ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም መጺና ኣለና። ክሳብ ናይ መወዳእታ መደብና ምሳና ክትጸንሑ ድማ ብኽብሪ ንዕድመኩም። ከም ወትሩ ላይክ ምግባር፣ ሼር ምግባር፣ ኮሜንት ምጽሓፍ፣ ሳብስክራይብ ብምግባር ነዚ ቻነልና ክትሕግዙ ስለቲ ኩሉ እትገብርዎ ሓገዝ ድማ ደጊምና ደጋጊምና ነመስግነኩም። ናይ ሎሚ ከም ወትሩ ሰፊሕ ዝኾነ ትሕዝቶ፣ መሃሪ፣ ኣገዳሲ፣ ኣነቓቓሒ ክኸውን ዝኽእል ብፖለቲካ፣ ብቁጠባ፣ ብሽርክነት ንዓለምና፣ ንዞባና፣ ንኤርትራ ድማ ኩሉ ግዜ ፎከስ ናብ ኤርትራ ፎከስ ዝገበረ እዩ እዚ ቻነል እዚ። ቀንዲ ዕላማ ናቱ ድማ እቲ ኤርትራዊ መንእሰይ ብዛዕባ ኣካይዳ ናይ ዓለም ንክመሃር ኢና ንገብሮ ዘለና። ክሳብ መወዳእታ ምሳና ክትጸንሑ ብኽብሪ እናዓደምናኩም፣ መጀመርያ በዚ ኣገዳሲ ሓበሬታ ክንጅምር ኢና። Let's go. Reporters in the Oval Office this evening. He teased the sweeping tariff schedule to take effect on Wednesday, but did not offer many details. He was also asked about a third term in office. If you were allowed, for some reason, to run for a third term, is there a thought that the Democrats could try to run Barack Obama against you? I'd love that. For his third term? Boy, I'd love that. That would be a good one. I'd like that. And no, people are asking me to run, and there's a whole story about running for a third term. I don't know. I never looked into it. They do say there's a way you can do it, but I don't know about that. But I have not. ዶናልድ ትራምፕ ነዚ ኣሜሪካ ትበሃል ጉዳም ጎዳጉዳን ከውፅእ ኢሉ ዝመፀ መራሒ ምዃኑ በዚ ኢኻ ትፈልጥ። ዶናልድ ትራምፕ እንታይ ይሓስብ ኣሎ እስኪ? ቀዳማይ ፕሬዚደንትነት ወዲኡ፣ ካልኣይ ፕሬዚደንትነት ተመሪፁ ኣሎ። መበል ሳልሳይ ክትምረፅ ዕድል እንተዝወሃበካ ከመይ ነይሩ ኢልዎስ፣ I would love that፣ ደስ ምበለኒ ይብሎም ኣሎ። ካብዛ ኩርሲ እዚኣ ክእለ ድሌት ከም ዘይብሉ እዚ ሰብ እዚ ነኺሱ ዘሎ እዩ። ገለ ተኣምር ከርእየና ዝኽእል ሰብ እንተሎ ድማ እዚ ሰብ እዚ ክኸውን። ስለዚ ኣገይን መበል ሳልሳይ ግዜ ኣብቲ ሕጊ ናቶም ኣይፍቀድን እዩ። ኣብ ፍሉይ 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 ኩነታት ጥራይ ዘጋጠመ፣ ንዕኡ ፍሉይ ኩነታት ፈጢሩ መበል ሳልሳይ ግዜ ኣብታ ፕሬዚደንት ንክኸውን እዩ እቲ ሕልሚ ናቱ ማለት እዩ። ወውልቲ ምክንያቱ ኣገይን ኣብ ኣሜሪካ ክልተ ፓርቲ ዘለዎም፣ ክልተ ፓርቲ ዘለዎም ነቶም ዲክታተራት ኢሎም ንዓለም ዝፀርፍዎም ብሓንቲ ፓርቲ እዮም ዝበልፅዎም። ኣትሊስት ሓሙሽተ ሽዱሽተ ፓርቲ ተዘለወካ እኮ ከም ድሌትካ ክትዛረብ ትኽእል ኢኻ። ኣሜሪካ ነቲ ዲሞክራሲ ዝብልዎ ንባዕሎም እውን እንተኾነ ብዙሓት ሰባት ንኣሜሪካ ብቐረባ ዝፈልጥዋ ክልተ ፓርቲ እውን ኣይኮነን ዘሎ እዮም ዝብሉ። ሓደ ፓርቲ እዩ ዘሎ፣ ሃብታማት ዝውንንዎ ፓርቲ እዩ ዘሎ። ጥራይ ንሰብ ንኸምስል ክልተ ፓርቲ ከም ዘለዎ ኣክት እዩ ዝገብር። ኣብ ኩሉ ኣገደሲ ንኩናትን ንዕግርግርን ዝምልከት ኩሎም ሓደ እዮም። ንእስራኤል ዝምልከት ኩሎም ሓደ እዮም። ስለዚ እንታይ ማለት እዩ? ዩኒ ፓርቲ እዩ ዝበሃል። በዓል ፕሮፌሰር ጀፍሪ ሳክስ ኩሉ ግዜ ዝብልዎ እዩ እዚ። ንህዝቢ ኣሜሪካ ንምሽካዕ እዩ ክልተ ፓርቲ ከም ዘሎ ኣክት ዝገብሩ እምበር ኩሎም ሓደ እዩ። ሓደ የተሓሳስቦም ንሓደ ኣጀንዳ ድማ እዮም ዝሰርሑ እናበሉ ዛረብዎ እዮም። ሕጂ ድማ ዶናልድ ትራምፕ ከይወርድ ይኽእል እዩ ካብታ ኩርሲ ዝበሃል ዘሎ። ይስተሮም ኣሜሪካ ዘለዉ ድሮ ሰላማዊ ሰልፊ ጀሚሮም ኣለዉ። ጽንሕ ኢልና ክንርኢ ኢና። Looked into it. President Trump today downplaying his own comments about running for a third term. But over the weekend, Trump said he's actually not joking about it. So is a third term laughable or a possibility? Well, let me ask what you all been thinking. Can he do that? Well, the Constitution makes one thing clear. He can't be elected to a third term. Look at the 22nd Amendment. No person shall be elected to the office of the president more than twice. There's that word again, elected. Now, Trump's supporters, they're highlighting that word. So the question is, is there another way he could become the president without actually ኣሜሪካ መበል ሳልሳይ ግዜ ዶናልድ ትራምፕ ክመፅእ ዝኽእልሉ ተኽእሎታት ክዘራረቡ ጀሚሮም ኣለዉ። ኣንታ እዚ ሰብኣይ እዚስ ነዛ ኣሜሪካ ትበሃል ጉዳ ከውፅኣ ኢሉ ይመፅኡ። ኣብ መወዳእታ እኮ እቲ ንሪኦ ዘለና ዶናልድ ትራምፕ ዝገብሮ ዘሎ ንኣሜሪካ እቲ ቀደም ዝተወቀጠ ቃላት ዝዛረቡ፣ ዝተፃሕፈ ቃላት ዝዛረቡ፣ ንምስሉይነት ድማ ናይ ዓለም ኣመሓደርትን ሓለይቲ ናይ ሰብኣዊ መሰላትን ናይ ንግድን ናይ ሽርክነታትን ናይ ዓለም ረፕረዘንታቲቭ ክኾኑ ዝፍትኑ መራሕቲ እዮም ዝመፁ ነይሮም። ኢቭን ጆ ባይደን እውን ንዑ ስለ ዘይክእሉ ዝነበረ ካብ ካሜራ ይኣልይዎ ነይሮም። ካልኦት ክዛረቡ ዝኽእሉ ይዛረብሉ ነይሮም። ዶናልድ ትራምፕ ግን ነቲ ናቶም ውሕልነትን ገለመለን ስለ ዘይብሉ ዘይምህላው እኮ ፀገም ኣይምኾነን፣ ግን ክሰምዖም እውን ስለ ዘይደሊ እቲ ዝዓበየ ፀገም። ኣብ ቀዳማይ ተርም ናይ ዶናልድ ትራምፕ ከም ድሌቱ ንኸይዛረብን ንኸይከይድን ይዓብስዎ ነይሮም። ሕጂ ግን ዶናልድ ትራምፕ ዝበሎ ዝግበሎ ዝብሉ መራሕቲ ኣብ ትሕቲኡ እዩ ስለ ዘሎ ከም ድሌትካ ተዛረብ፣ ማይክሮፎን ሃብዎ፣ ኣብ ደለዮ ክዛረብ ኢሉ ነታ ኣሜሪካ ትበሃል መዓልታዊ ዓለም ብትኽክል ነቲ ትኽክለኛ ስእሊ ናይ ኣሜሪካ ክፈልጥ፣ ክሳዕ ክንደይ ገባቲት ሃገር ምዃና። ቀደም ገባቲት ኣይትመስሎን እያ ነይራ። ንዲሞክራሲ ትፅዕር ክንደይ የዋህ እንድዩ ዘሎ፣ ንዲሞክራሲ ኢላ ትፅዕር። እዛ ኩላ ተቃዋሚ ዘላ ኣብ ኤርትራ ኣሜሪካ ክትሕግዛ እያ ትደሊ። ሓደ ሕልፍ ክብል ቪድዮ ቆሪፆሞ ነይሮም። እዚ ኣነ ትራሽ ዝብሎ እኮ እዩ። ንባራክ ኦባማ እኮ ዝፀልኦ የለን ኣብ ዓለም፣ ኩሉ ሰብ እዩ ዝፈትዎ ክብል ሰሚዐዮ። ሓቅኻ እንዲኻ ዳ እታ ስኻ ዳ ክትምረዝ ኢላ ሓሊፋ ከለኹ ከምፃልኩም ኣይክእልን። እንታይ ማለት እዩ? They really don't understand እንታይ ይካየድ ኣሎ ኣብ ዓለም። ስለዚ እቲ ዝግበር ዘሎ ስራሕ ወይ እውን በራክ ኦባማ ክንዲ ምንታይ ዳመጅ ከም ዝፈጠረ ኣብ ኣፍሪካ፣ ክንዲ ምንታይ ሕማቅ ከም ዝፈጠረ ኣብ ሱርያ፣ ኣብ ሃገራት ዓረብ፣ ኢቭን ንውሽጢ ኣሜሪካ፣ ነቲ ኣሜሪካ ኣብ ምምቕቓል ዓቢ ተራ ዝገበረ፣ ኢቭን እቶም ጸለምቲ ዝበሃሉ ን8 ዓመት ኣመሓዲሩ ዝኾነ ይኹን ኣስተዋፅኦ ዘይገበረልና ብምባል ናብ ዶናልድ ትራምፕ ከም ዝኸዱ ዝገበሮም በራክ ኦባማ ምዃኑ እዩ ዝንገር። እሱ እቲ ናይ ግብረ ሰዶምን ካልእን ዝገበሮ ንሱ ንግደፎ ድሓን። እሱ እቲ ገና ገና ብሕጂ ክዝረበሉ ዝኽእል ብዙሕ ብዙሕ ሃጓፋት ስለ ዘለዎ ድሓን ኣብዛ የምፅኦን። ያኒ እንታይ ኢና ንርኢ ዘለና? ብሕጊ ናይ ኣሜሪካ ፕሬዚደንት ንክኸውን ኣብቲ ቅዋም ናቶም ክኸውን ኣይክእልን እዮም ዝብሉ። ስለዚ ክምረፅ ኣይክእልን እዩ። ስለዚ ምርጫ ስለ ዘይክእል ካልእ ኮንዲሽንስ ክፍጠር ክኽእል ኣሎ፣ ኤክስትራኦርዲነሪ ኢቨንትስ ክመሃዝ ክኽእል ኣሎ ዶናልድ ትራምፕ መበል ሳልሳይ ግዜ ፕሬዚደንት ክኸውን። And I think እዚ ሰብኣይ እዚ ክኸውን ከም ዝደሊ ኣብ ውሽጡ ኣሎ። ድሕሪኡ ካልእ ሰብ ክኸውን ድሌት ዘለዎ ኣይመስለንን። ስለዚ እታ ስልጣን ናይ ብሓቂ እያ ተሰማሚዓቶ ዘላ፣ ክብሪ እያ ተውህቦ። ካብኡ ወፃኢ ንዶናልድ ትራምፕ መን እዩ ከኽብሮ? He is just an idiot። ተረዲኹም ኣለኹም? ነዛ ፖለቲካዊ ስልጣን ምስ ሓዘ እዩ ሰብ ኡፍ ኡፍ ዝብለሉ ዘሎ እምበር ካብኡ ንየው እኮ ዓንጃል እዩ። ኦኬ፣ ዝፈትዎ ሰባት ኣለዉ፣ ዝበዝሐ ሰብ ግን he doesn't care about him. But let's continue. Being elected? Well, Trump can't run again, but his vice president, J.D. Vance, can. Imagine a scenario where Vance runs for president and flips the ticket. This time it is Trump who is Vance's running mate. And if Vance wins, he could resign and then hand the presidency back to Trump. Even Trump suggested it. But then check out the 12th Amendment. It states if someone is constitutionally ineligible for the presidency, well, then they can't be the VP. So Trump couldn't be anyone's running mate, it seems. But then, say Vance wins with a different running mate, and then that VP resigns. Well, the 25th Amendment says the president can choose a different VP, and as long as Congress ዶናልድ ትራምፕ ዘይምለሰሉ መንገድታት እዮም ዝደልዩ ዘለዉ። ብኸመይ መንገዲ ክምለስ ኣይክእልን። ብኸመይ መንገዲ ኸ ክምለስ ይኽእል? ንኣብነት እቲ ምክትል ፕሬዚደንት ዘሎ ከም ፕሬዚደንት ኮይኑ ተወዳዲሩ ምስ ተዓወተ ንሱ ተኣልዩ ንዶናልድ ትራምፕ እታ ስልጣን ክህቦ እንተኮይኑ እንታይ ክገብር እዮም ዝብዎ? Of course እቲ ህዝቢ፣ እቲ ደጋፊ ናቱ ንዶናልድ ትራምፕ ስለ ዝፈቱ ንምግባሩ ዝኣክል፣ ኦቦይ፣ እዞም ሰባት እዚኣቶም ኣብ ካልእ ጸገም እዮም ኣትዮም ዘለዉ። ደሓን እሸይ እስከ ንስምዓዮም፣ ኢንተርቴይን ከዓ ክንገብሮ እቲ ናቶም ሓሸውየ ንዓለም ክምህሩ እንድዮም ግዜኦም የሕሊፎም እሞ ኣብ ነፍሶም መጺእዎም ኣሎ እቲ ጉድ ድማ ሕጂ። Congress gives the thumbs up, well, could that be Trump? These are all hypotheticals. And even Senate Majority Leader John Thune says that Trump can't serve another term without, quote, a change in the Constitution. And they could change the Constitution, but it's no cakewalk, my friends. You got to pass by two-thirds of Congress, ratified by three-fourths of the states. But longtime Trump ally Steve Bannon has a response to that cakewalk. We're working on it. We want Trump in 28. That's where they can't stand. A man like Trump comes along only once or twice in a country's history, right? All right. Oh, hold on, hold on, hold on. Hang on, hang on, hang on. What do we have to do to get Trump 2028? We got to show up and stay loud. Exactly. We got to maybe work the Constitution too. Although I think there's a way to slip through there. But ትሪእዎም ኣለኹም ነቲ ቅዋም ናቶም፣ ነቲ ናይ ሕጊ ናይቲ ሃገር ወይ እውን ነቲ ቅዋም ክንቅይሮ ክንክእል ኣለና ኣብ 2028 ኣብ ምርጫ ዶናልድ ትራምፕ ንክሳተፍ። እዚ ዘረባ እዚ መብዛሕትኡ ግዜ ብዛዕባ ዶናልድ ትራምፕ ፖለቲካ ትከታተል ተኮይንካ ከም ጆክ ገይሩ እዩ ዝጅምር። ኩሉ ግዜ ከም ዋዛ ገይሩ እዩ ዝጅምር። ከም ዘይከውን ሲሪየስ ዘይኮነሲ ይዋዘ እዩ ዘሎ እናተባህለ እዩ ዝመፅእ። Testing the waters ይብልዎ እዚ ነቲ ማይ ንምዕቃን። ስለዚ ሰብ እንታይ ዓይነት ግብረ መልሲ ይህብ ገለመለ ሪኦም፣ ደሓን እያ ክትከይድ ትኽእል እያ እዚኣ ኢሎም ኣብ ተግባር ክኣትዉ እዮም። ስለዚ ዶናልድ ትራምፕ መበል ሳልሳይ ግዜ ክመፅእ ድዩ ኣይመፅእን? ኣነ እኳ እንተመፀ ፅቡቕ ይበሃላ እየ። ምክንያቱ ንዓለም ካብ ናይ ኣሜሪካ ምትላል ንክድሕን እዩ ዝገብራ። ምክንያቱ ዶናልድ ትራምፕ ከታልል ዝኽእል ሰብ ስለ ዘይኮነ፣ ዶናልድ ትራምፕ ግልፂ ብግልፂ ዝዛረብ ስለ ዝኾነ፣ ነቲ ንለባም ኣምተሉ ዝበሃል የለን፣ ደርጉሑ እዩ ዝገድፈልካ። ስለዚ ደርጉሕካ ስለ ዝኾነ ናይ ዶናልድ ትራምፕ ኣነ ይፀልኦን እየ እንተመፀ። ሓንቲ እዚኣ ክበኩም እየ፣ ምናልባት ብዛዕባ ሓንቲ ቃል ኣላ ኣሜሪካ ዝያዳ ዝፈትዋ፣ እስከ እዚኣ ስምዕዋ ንእግረ መንገድኹም መምሃሪት እውን ክትከውን ትኽእል እያ። Anti-dictators. Imagine if America was a dictatorship. You could let 1% of the people have all the nation's wealth. You could help your rich friends get richer by cutting their taxes and bailing them out when they gamble and lose. You could ignore the needs of the poor for healthcare and education. እንታይ እዩ ዝብሎም ዘሎ? ሓንቲ ፊልም ኣላ፣ The Dictator ትብል ፊልም፣ ካብኣ እዩ ነቶም ኣሜሪካ ዲሞክራሲ ሓንቲ ኣገዳሲ ዘረባ እዩ ዘስምዖም። ስለምንታይ ኢኹም ንዲክቴተርሽፕ ግን ኣመና ትጸልእዎ ኣሜሪካ? እስኪ ሓንሳብ ኢማጂኔሽን ወይ ከዓ ሕሰብሉ፣ ዲክቴተር ተትኸውን ነይራ ኣሜሪካ፣ ዲክቴተርሽፕ እንተዝኸውን ነይራ ኣብ ኣሜሪካ እንታይ መጋጠመ ይብሎም ኣሎ። 1% ናይቲ ህዝቢ ኩሉ እቲ ሃብቲ ምወነነ ነይሩ። ስለዚ ዲክቴተርሽፕ ሲ ኣይትፅልእዎ፣ ፅቡቕ ነገር እውን ኣለዎ። 1% ናይቲ ሃገር ዝበዝሐ ሃብቲ ይውንኖ። ኣብ ፖለቲካ ድማ ዝደለኹም ትገብሩ። እቶም ኣብ ፖለቲካ ዝምረፁ ነቶም ሃብታማት ኣዕሩኽቶም ከም ዝህብትሙ ይገብሮም። ድሌት ናይ ድኻታትን ታሕቲ ዘሎ ህዝቢ ድማ ከም ዝርሳዕ ትገብሮ። ናይ ጥዕና ይኹን ናይ ትምህርቶም ጉዳይ ከም ዘየገድሰካ ትገብሮ እናበለ ብኣሽሙር እዩ ዝዛረብ ዘሎ። ኣብ ኣሜሪካ ዘሎ ኩነታት እዩ ዝገልፅ ዘሎ። ስለዚ እቶም 1% ከም ገለ ኢሎም ባንክታት ድሕሪ ብብልሽውና ተጋግዮም ድማ መንግስቲ ብታክስስ ገይሩ ይሕግዞም ማለት እዩ። ንዖም ቤል ኣውት ይገብሮም። ስለዚ ኩሉ እቲ ዘረባ ዝብሎ ዘሎ ኣብ ኣሜሪካ ዘሎ እዩ። ኣሜሪካ ዲክቴተርሽፕ እያ ንክብል እዩ። ይቕፅል እንታይ ይብል? ሚድያ ፍሪ ይመስል፣ ግን ኣብ ላዕሊ ድማ ሓደ ስድራን ሓደ ሰብኣይን ቤተሰቡን እዮም ዝውንንዎ ኢሉ። ስለዚ ናይ ሰብ ቴሌፎናት ምጠለፍኩም፣ ከም ድሌትኩም ኣብ እስር ቤት ተሳቕዩ፣ ትቕጥቅጡ፣ ትጭፍጭፉ፣ ነቲ ምርጫ ከም ድሌትኩም ትጨውይዎ። ኣብ እስር ቤታት ናትኩም ብሓደ ዓሌት ብፀለምቲ ትመልእዎ፣ ግን ወላ ሓደ ሰብ ከዓ ከማርር ዘይክእል። ኩሉ እዚ ኣብ ኣሜሪካ ዘሎ እዩ ዝገልፅ ዘሎ። ያይ ዲሞክራሲ ዝበሃል ስኹም ያይ ዲሞክራሲ ኢኹም ክብሎም ኢሉ እዩ። ናይ ኣሜሪካ ፊልም እያ እዚኣ። እስር ቤት 80፣ 70፣ 80%፣ 60፣ 70% ፀለምቲ እዮም መሊኦሞ ዘለዉ። ሓደ ሰብ ድማ ይዛረብን እዩ። እዚ ንባዕሉ ሓደ ድራማ እዩ። ዲክቴተርሽፕ እንተትኾኑ ከምዚ ምኾንኩም እዩ ዝብሎም ዘሎ። ኣብ ተግባር ድማ ኢኹም እዩ ዝብሎም ዘሎ። It's just, you could use the media፣ ነቲ ሚድያ ድማ ንህዝቢ ንኸተሰንብዶ። ስለምንታይ? ኣንፃር ረብሑ ንኸይድ ተታልሎ እሞ ኣንፃር ረብሑ ምርጫታት ንክገብር ትገብሮ። እዚ ኩሉ ዝብለኩም ዘለኹ ከቢድ ኮይኑ ክስምዓኩም ይኽእል እዩ፣ ግን ሓደ መዓልቲ ክትገብርዎ ትኽእሉ ኢኹም። ስለዚ ሕሰብሉ ቀስ ኢልኩም። This is a very ብኣሽሙር ገይሩ ፅቡቕ ዝኾነ ትምህርቲ ዝሃበላ ቪድዮ እያ ነይራ። Again፣ ፅቡቕ ጌርካ ምስትውዓል የድሊ። ንቐፅል ናብቲ ድራማ ናይ ዓለምና። Now let's look at Russia, a country the West desperately wanted to isolate. When the war in Ukraine began in 2022, the Western powers had a strategy. They cancelled Russia. They closed their embassies in Moscow, they slapped sanctions and seized Russian assets. They removed Moscow from global financial systems, and this forced hundreds of Western businesses to shut shop in Russia. Big names like Apple, McDonald's, Mercedes-Benz. ዛንታ ናይ ራሻ ድማ ክንነግረኩም፣ ሓድሽ ዛንታ ናይ ራሻ። መቸም ራሻ ክበሃል ከሎ ኣብ በዓል ኤውሮጳ ነቶም ፖለቲካዊ ኤሊት ከምዚ ድኻም ልቢ ዝፈጥር ሽም እዩ ኮይኑ ዘሎ። ኣብ 2022 እቲ ኲናት ምስ ጀመረ ኢሚድየትሊ፣ ብቕልጡፍ ብቕጽበት ዝተወሰነ ስጉምቲ ካምፓኒታት ናይ ኤውሮጳን ኣሜሪካን ንራሻ ዓጽየን፣ ትካላተን ዓጽየን፣ ካብ ራሻ ሃዲመን ወጽየን። ንምንታይ? ነቲ ፖለቲካዊ ኤሊት ናይ ኣሜሪካ ንምሕጓስ። እቲ ዕላማ ድማ ራሻ ካምፓኒታት ናትናን ኢንቨስትመንት ናትናን እገዳ ናትናን ተወሪድዎም ዓነውነው ክብል እዩ፣ ፑቲን ድማ ቦርስኡ ሒዙ ክጠፍእ ወይ እውን ነፍሰ ቅትለት ክፍጽም እዩ ዝብል ሓሳብ ስለ ዝነበሮም ኩሉ ነገሮም ገዲፎም ነቲ ቁጠባ ቅልውላው ንክኣትዎ ሃዲሞም ወፂኦም። Guess what? ምለሱና ኢሎም ክልምኑ ጀሚሮም ኣለዉ። እተን ካምፓኒታት ክምለስ በጃኹም ምስ ፑቲን ተዘራረቡልና ክብሉ ጀሚሮም ኣለዉ። ምቕናይሲ ብዙሕ እዩ ዘርእየካ። ግዜ ምስ ግዜ ዘይቅየር ነገር የለን። ትማል ትማሊ ክዕበዩ ኢሎም ዝሃደሙ ሎሚ ምለሱና ምለሱና ኮይኑ ኣሎ እቲ ጉዳይ። Listen, this is history. All made an exit. The message was clear: no business with Moscow. All of this happened in 2022. We are now more than 3 years into the war, and with a new president in the White House, things are changing significantly and rapidly. The US president is engaging with Russia. Donald Trump is speaking to Vladimir Putin. Their diplomats are meeting frequently. They're working on a peace deal, and they're talking about normalizing relations with Russia. This is a drastic shift in American policy just from 5 months ago. Washington's strategy is going from boycott to business. And on cue, Western companies are eyeing a comeback. They ኦኬ፣ ኣነ ኣብዚኣ ሓንቲ ነገር ክነግረኩም እየ። ብዙሕ ሰብ ምርዳእ ስለ ዝኣበየና ክደጋግማ እየ፣ ቀጻሊ እውን ክደግማ እየ። ኣብ መንጎ ኣሜሪካን ራሽያን ዝተኻየደ ኲናት ብስም ፕሮክሲ ዎር ኣብ ዩክሬን፣ ንዩክሬን ከም ቢድ ኣዙር ኲናት ንክትገብር ኣሜሪካ ንዩክሬን መሪፃ፣ ንኔቶን ንኤውሮጳን ተጠቒማ ኣንጻር ራሽያ እያ ተዋጊኣ። ን3 ዓመት ቀፂሉ ኣሎ፣ ልዕሊ 3 ዓመት ቀፂሉ ኣሎ። ሕጂ ስቲል እውን ይቕፅል ኣሎ እቲ ኲናት። በቲ ካልኩሌሽን ዝበሃል ዘሎ ዩክሬን ልዕሊ ሚልዮን ሰባት ከም ዝሞትዋ እዩ ዝንገር ዘሎ። ራሽያ ድማ ብናቶም ካልኩሌሽን ብውሑድ ልዕሊ 100,000 እዮም ዝብሉ ዘለዉ። ናይ ኣሜሪካ ካልኩሌሽን እኳ ዶናልድ ትራምፕ ዝበሎ እንተኾይኑ ልዕሊ ሚልዮን ሰባት ወተሃደራት እውን ካብ ራሽያ መይቶም ከም ዘለዉ እዩ ዝዛረብ። ከምኡ እዩ ዝብል፣ ንሕና ንፈልጦ ሪፖርት እዮም ዝብሉ ዘለዉ። ልዕሊ ሚልዮን ሰብ መይትዎም ከሎ እንታይ ክገብሩ ይፍትኑ ኣለዉ? ዕርቂ ክገብሩ ይፍትኑ ኣለዉ። I mean, we have some stupid politicians፣ ፖለቲከኛታት ዘይኮኑ ኣክቲቪስትስ ተርጀሙ ኣለኹም። ምስ ኣምሓራ ከመይ ጌርካ ትዕረቕ፣ ምስ ትግራይ ከመይ ጌርካ ትዕረቕ ኢሉ ዘጉርዕ ሰብ ኣሎ። ዕርቂ ይሃሉ ኣይሃሉ ኣነ ኣገዳሲ ኣይኮነን ኣብዚ መድረኽ እዚ። ግን ሓደ ነገር ክርዳእካ ኣሎ ፖለቲካ። ራሽያ 300 ቢልዮን ገንዘባ ኣሜሪካን ኤሮጳን ሒዞም ኣለዉ። ኣይንህበኩምን ኢና ኢሎም ኣለዉ። ሓደ ልዕሊ ለሰይ ብውሑድ ገምጋም ልዕሊ 100,000 ሰብ ወታደር ተቐቲልዋ ኣሎ። ዘይተኣደነ ብቢልዮናት ዝትመን ትሕተ ቅርፂ ዓንዩ ኣሎ። ከምዚ ምስ ዝገበሮም ብሓደ ክሰርሑ ምስ ኣሜሪካ ናብ ሽርክነት ገጾም ኣብ ዲቤት ኣለዉ፣ ኣብ ዲስካሽን ኣለዉ። ካልኣይ ኣብነት ክበኩም እየ ኣነ ኩሉ እዚ ዘምፅኦ ትርጉም ስለ ዘለዎ እየ ዘምፅኦ፣ ዜና ስለ ዝኾነ ጥራይ ኣይኮነ። ትግራይ ኣብይ ኣሕመድ 1 ሚልዮን ሰብ ቀቲልልና ኢሎም። ለሰይ ኣብቲ ኩናት ተኻየደ 1 ሚልዮን ሰብ ተቐቲልልና ይብሉ ነይሮም። ምስ ኣቢ ንክሰርሑ ግን ፀገም የብሎምን። ረዲኹም ኣለኹም? ወይ እውን ኣቢ ምስኦም ንኽሰርሕ ፀገም የብሉን። ሃገረይ ዝጠለሙ እዮም፣ ብድሕሪት ሃሪሞምና እዮም፣ ብሕቆና ተወጊዕና ኢና እናበሉ ዝእውጅ ዝነበረ ብሓደ ክሰርሑ ፀገም የብሎም። Why is that ኣብ ናይ ኤርትራ ጉዳይ ክኸውን ከሎ ዘጉርዕ ሓደ ሓደ ሰብ? We have to open our minds። ምናልባት ክሕድሰና ይኽእል እዚ ነገራት እዚ። ኣብ 98 ዘጋጠመና እወ ታሪኽ እዩ፣ ሕማቕ ኣጋጢምና። ኢትዮጵያ እውን እኮ ሕማቕ ገይራትና፣ ሕብረ ሶቪየት እውን እኮ ሕማቕ ገይራትና፣ ኣሜሪካ እውን ሕማቕ ገይራትና። We have to understand ናይ ሽዑ ታሪኽ ምርሳዕ ኣይኮነን። ሎሚ ዝያዳ እንታይ የርብሓና? ኤርትራ ኣብዚ እዋን እዚ ዝያዳ ካበይ ዝመፃ ዘሎ ስግኣት፣ ካበይ ኸ ረብሓ ክትረክብ ትኽእል፣ ካበይ ከ ደገፍ ክትረክብ ትኽእል ክትብል ክትክእል ኣለካ። ልዕሊ ኩሉ ድማ ፀላኢኻ ብኸመይ ከተንእሶ ኣለካ። ንኣብነት ተጋሩ ንዓና ምሳና ክኸዱ ይክእሉን እዮም ገለገለ ኢልካ እንድሕር ንተጋሩ ከተጓኒ ጀሚርካ፣ ኣነ ሕጂ ምስ ተጋሩ ንተሓቋቆፍ ወይ ምስቲ ናይ ተጋሩ ግደፎ፣ ተጋሩ ብዛዕባ ተጋሩ ክዛረብ ኣይደልን፣ ብዛዕባ ምስ ህወሓት ንተሓቋቆፍ ይብል የለኹን። ከምኡ ማለት ኣይኮንኩን። እንታይ ማለት እዩ ግን? ኩሉ ግዜ ኣብ ነፍሲ ወከፍ ነጥቢ ኣይናይ ዝያዳ ይርብሓኒ፣ ኣናይ ከ ክሳራ ኣለዎ ንዓይ ክትብል ክትክእል ኣለካ። ፖለቲካ ድማ ብኸምኡ ዝኸይድ። ኣብ ነፍሲ ወከፍ ነጥቢ ረብሓ ናትካ ዝያዳ ኣበይ ይዘድጥ፣ ኣይናይ ክሳራ የምፃልካ፣ ኣይናይ ይርብሓካ። እንድሕሪ ናይ ኣቢ ስግኣት ይስምዓካ ኣሎ፣ ለርን ከመይ ጌርካ ኣዳፕት ትገብር። ትማሊ ከምዚ ነይሩ ገለ ይኹን፣ ሕጂ ዝያዳ ኣበይ ከዕውተካ ይኽእል። ንመለስ ሕጂ ናብቲ ቶፒክ። ካብ ራሽያ ንምሃሮ መዓት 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 ነገራት ስለ ዘሎ ቀፃሊ ዘምፃልኩም ዘለኹ እዚ። ንቐፅል። ትማሊ ክንዲ ዝጎዲኦምና እዮም ኣይደልን እየ ክብል ኣይክእልን እዩ። ምክንያቱ እንድሕር ከምኡ ኢሉ ዝገደደ ክሳራ ክመፁ ከም ዝኾነ ስለ ዝርድኦ ዘሎ ፑቲን። Okay, what exactly happened? Washington's strategy is going from boycott to business. And on cue, Western companies are eyeing a comeback. They want to return to Russia. But they have one concern: sanctions. They want the sanctions to be lifted so that business can go back to normal. And this is easier said than done, because look at the scale of the sanctions. The West has slapped, and listen to this, the West has slapped more than 28,000 sanctions on Moscow. Yes, 28,000 sanctions. ሕጂ እንታይ እዩ? ምናልባት እዚኣ እውን ደጊምና ክንሪኦ። ሕጂ እተን ካምፓኒታት ናብ ኣሜሪካ ክምለሳ፣ ናብ ራሽያ ክምለሳ ተኮይነን፣ ኮካኮላ ድዩ፣ ፔፕሲ ኮላ ድዩ፣ ናይ መካይን ካምፓኒ ድዩ፣ ናይ ስታርባክስ ድዩ፣ ሜክዶናልድስ ድዩ፣ ካልኦት ናይ መኪና ድየን፣ ናይ ማሽነሪ ካምፓኒታት ድየን፣ ኩላቶም ናብ ራሽያ ክምለሱ ይደልዩ ኣለዉ። ልዕሊ 130 ሚልዮን ህዝቢ ዘለዎ ዓቢ ቁጠባ ስለ ዝኾነ። ግን ክምለሱ ተኮይኖም መጀመርያ እገዳ ክለዓል ኣሎ። ኣብ ልዕሊ ራሽያ ድማ ክሳብ 28,000 ዝበፅሕ እገዳ ወሪዱ ከም ዘሎ እዩ ዝንገር ዘሎ። ስለዚ እዚ ከይተለዓለ ክምለሱ ይክእሉን እዮም። ኣብ ጉዳይ ናይ ኤርትራ ሓደ ካብቲ እገዳና ንኸይለዓል ፀገም ኮይንና ዘሎ እንታይ ትፈልጡ ዶ? ብዙሓት ካምፓኒታት ኣብ ኤርትራ ዝሰርሓ ስለ ዘይነበራ ነቲ መንግስቲ ናይ ሃገሮም ኣልዕልዎ ዝብል ብዙሕ የለን። ተረዲኹምኒ ኣለኹም? ንኣብነት ኤርትራ ምስ ጥልያን ትገብሮ ዘላ፣ ብዙሕ ግዜ ናይ ጥልያን ጉዳይ ከምፅኣልኩም ከለዎ ወይ እውን ምስ ስዑድያ ወይ ምስ ግብፂ ንብሎ ዘለና፣ ካምፓኒታት ናይ ጥልያን ናብ ኤርትራ ኢንቨስት ክገብራ እንተደልየን እቲ እገዳ ዝዓፅዎ እንተኮይኑ ንመንግስቲ ጥልያን እንታይ ክገብሩ እዮም? ፕሊዝ ገለ ግበር ክብሎ እዮም። መንግስቲ ጥልያን ድማ ንኤውሮጳን ንኣሜሪካን ፕሊዝ ገለ ግበሩ፣ ኣነ ኣብዚ ኢንቨስት ክገብር ይደሊ ስለ ዘሎ ክብል ክጅምር እዩ። ስለዚ ኦፕን ፎር ቢዝነስ ንምዃን ዘሎ ዲፕሎማሲ ይኹን ፃዕሪ ኣመን ኣመን ኣገዳሲ እዩ። ቻይና እገዳ እለዩላ ትብል እያ፣ ኩሉ ግዜ ምስ በለት እያ። ቻይና ግን እቲ እገዳ እውን ኣይፀልዎም እዩ፣ ምክንያቱ ካብቲ እገዳ ወፃኢ እውን ይሰርሑ ስለ ዘለዉ። እቶም ኤውሮጳ ግን ምስ ኤርትራ ንኸይሰርሑ እቲ እገዳ ቀዳማይ ክኣስሮም ዝኽእል ስለ ዝኾነ፣ እቲ እገዳ ክሳብ ዘይተላዕለ ናብ ኤርትራ ዓብዪ ኢንቨስትመንት ክገብሩ ክግደዱ ይኮኑን ወይ ክመርፁ ይኮኑን። ስለዚ እቲ ኤርትራ ዝያዳ ዲፕሎማሲ ክትገብር ትፍትኖ ዘላ እቲ ዕላማ ነቲ እገዳ ኢንዳይሬክትሊ ብቐጥታ ንኣሜሪካ ሓቲትካ ከልዕልዎ ስለ ዘይክእሉ፣ ረብሓታት ትፈጥረሎም ካምፓኒታት ናቶም ንረብሖም ክብሉ ድማ ነቲ እገዳ እለዩልና ይብሉ ኣለዉ። ኣብ ራሻ ሕጂ ልክዕ ንዑ ኢና ንርኢ ዘለና። እተን ካምፓኒታት ንሃገራተን እገዳ እለይዎ ንሕና ክምለስ እንተዘየለ እቲ ናትና ቦታ ካልኦት ካምፓኒታት ይምንጥልዎ ኣለዉ። ናይ ቻይና፣ ናይ ህንዲ፣ ናይ ቱርኪ፣ ናይ ኢንዶኔዝያ፣ ናይ ካልኦት ሃገራት ኣትየን ነቲ ቦታና ይብሕትኦ ኣለዋ። ንሕና ድማ ቢገስት ሉዘርስ ንኸውን ዘለና ኢና ኣብዚ ዓለም እዚ፣ ኣብዚ ሃገር እዚ እዮም ዝብሉ ዘለዉ። ስለዚ እቲ ኢንዳይሬክት ኢምፕሊኬሽን ክርዳእና ክኽእል ኣሎ። Removing even a few will be a long drawn process. And there are other roadblocks too, like re-entry. You see, Western firms spent the last 3 years ending operations in Russia. This included closing down outlets, abandoning supply chains, and finding alternative markets. All of this takes time. Many Western businesses even sold off their stakes to Russian businesses. McDonald's is a good example. Before the war, it had 800 outlets in Russia. It sold all of them. They're now rebranded as Vkusno and Tochka. That's what McDonald's is called in Russia. Then there is Starbucks. They too sold their units to a Russian restaurant chain. Starbucks is now called Stars Coffee in Russia. And these are just two examples. There are hundreds like these. From retail giants to food chains to car makers. እንታይ ኢና ንርኢ ዘለና? ኢንጀነራሊ ራሻ እቶም ካምፓኒታት ምስ ከድዎም ኢዶም ሒዞም ክቑዝሙ ይኮኑን ተሪፎም። እንታይ ዳ እቲ ካምፓኒታት መጀመርያ ሸይጦሞ እዮም ወፂኦም። እቶም ዓበይቲ ኮርፖሬሽንስ ከም በዓል ማክዶናልድ ድዩ ከም በዓል ስታርባክስ ዝኣመሰሉ ናይ ራሻ ካምፓኒታት ገዚኦንኦ ነቲ ኩነታት ድማ ፅቡቕ ዝኾነ ቢዝነስ ይገብሩ ኣለዉ። ሕጂ ንኽምለሱ እንተደልዮም ኣበይ እዮም ክምለሱ? ምስዚአን ካምፓኒታት ድዮም ክወዳደሩ? ኣገይን ፑቲን ከከፍቅደሎም ድዩ? ምክንያቱ ሓደ ዓቢ ስምብራት ከም ዝወረደሉ እዩ ራሻ ዝንገር ዘሎ። ነቲ ቀደም ኣብ ናይ ኤውሮጳን ኣሜሪካን ካምፓኒታት ተጸጊዑ ዝኸዶ ዝነበረ ሎሚ ብራሻውያን ክግበር ይፍትን ስለ ዘሎ ነዚ ኩነታት እዚ ስቕ ኢሉ ክገድፍ ከም ዘይኮነ እዩ ዝንገር ዘሎ። ስለዚ እንታይ እዩ ዝብል ዘሎ ፑቲን? መጀመርያ ኣብዚ ስምዕዎ፣ ፑቲን፣ ብቐሊሉ ከምታ ራሕሪሕኩምና ዝኸድኩም ክትምለሱ፣ እሺ ክንብለኩም ኣይኮናን እዩ ዝብል ዘሎ። ሓንቲ ዘረባ ነይራ ኣብዚ ናይ ፑቲን ክንሰምዓ እሞ፣ Russia have the affected economy። መጀመርያ እቲ ቁጠባ ካብቲ ንሶም ተጸበይዎ ዘይኮነ ካብኡ ንላዕሊ ክዓቢ ስለ ዝኸኣለ እቲ ኩነታት ከምቲ ንሶም ዝደልይዎ ዝነበሩ ኣይኮነን ዘሎ። ልዕሊ ኩሉ ግን፣ ፑቲን እውን ነዚ ነገር ክመልስ ተኮይና መጀመርያ ካሕሳ ክወሃበና ኣለዎ። ኣበይ ገለ ነይራ ኣብዚ ዘላ መስለኒ ስምዑ። Shoddy exit. Listen to this. Я прошу правительство внимательно следить. The market situation is different. Companies have become stronger and increased their capitalization. Their cost is different now. That's why it's obvious that every such deal will require a separate thorough consideration. If niches have already been taken by Russian companies, as I said earlier and as the saying goes, the ship has sailed. There won't be preferences for those who will be coming back. Окрепли, повысили свою капитализацию и стоят уже по-другому. ስለዚ እንታይ ዝብል ዘሎ? እቲ ዝነበረ ቢዝነሳት ብራሻ፣ ብካምፓኒታት ናይ ራሻ፣ ምሉእ ብምሉእ ተታሒዙ እንተተሰሚዕና፣ እተን ካምፓኒታት ክምለሳ ክፍቀደለን ኣይኮነን፣ እታ መርከብ ከይዳ እያ። ስለዚ፣ ግድባይ እዩ። ነቶም ዘድልይዎም ኣብቲ ሃገር ከምቲ ዝድለ መተካእታ ክርከበሎም ዘይከኣለ ካሕሳ ምስ ከፈሉ ክመልሶም ከም ዝደሊ ይነግር ኣሎ። ስለዚ ላዕለዋይ ኢድ ሒዙ ዘድልዮን ዘየድልዮን ንኽእቱ ዕድል ረኺቡ ኣሎ። ብሓፈሻ ንራሻ ከምቲ ናይ ኤርትራ ዋላ እኳ ቁጠባ ናይ ራሻ ኣጸቢቑ ዝዓቢ እንተኾነ ተመሳሳሊ ጸገም የጋጢሞም። ኣብ ሓጺር ግዜ ኩሉ ስለ ተቖረጾም ባዕሎም ነፍሶም ንክሃንጹ ሃንደበት ግን ኣይኮነን ኣጋጢሞ ንፑቲን እውን። ኣገይን ኣብ 2014 መጀመርያ እገዳ ስለ ዝወረዶ ሽዑ ንሓጺር ግዜ እገዳ ጸኒሑ ድሕሪቱ ኣልዒሎምሉ። ኣሜሪካን ኤውሮጳን እንታይ ከም ዝገብሩ ግን ዓቢ ትምህርቲ ሂቦሞ። ካብ 2014 ክሳብ 22 ን8 ዓመት ራሻ ናይ ሳንክሽን ፕሩፍ እናገበራ እዩ ጸኒሑ እዩ ተባሂሉ። እገዳ እንተወሪዱ እንታይ ክንገብር ከም ዘለና ኢሉ ብሕርሻ ይኹን ብኻልእ መንገዲ ኣዳሊዋ ስለ ዝጸንሐ እዩ ነዚ 28,000 ዝበጽሕ እገዳ ክሰግሮ ዝኸኣለ። ሕጂ እውን እንተኾነ እቲ ዝዓበየ ትምህርቲ ዝወሰድዎ ካብ ናይ ኣሜሪካን ኤውሮጳን ወጻኢ ኢኮኖሚ ናቱ ክቕጽል ከም ዝኽእል ስለ ዝገበረ እዩ። ፋይን፣ ራሻ they are moving forward ምስ ዘለዎም ጸገም። ንኣሜሪካ ንመለስ፣ ዶናልድ ትራምፕን ትዕቢቱን ካብ ንርኢ ሕጂ። I'm Erin Burnett. Out front tonight, the breaking news, a wipeout. $2.5 trillion today gone in the rout on Wall Street in response to Trump's trade war against 185 countries. Stocks going out at the lows, the Dow falling more than 1,600 points, almost 1,700 points. Almost nothing was spared here, on this Thursday afternoon. ከም ትሪእዎ ዘለኹም ዶናልድ ትራምፕ ነታ ሃገሩ፣ ብትዕቢት ዝኣተዎ፣ ቤላ ገይሩ ይልብለብ ከም ዘሎን እቲ ሓዊ ድማ ነታ ሃገር ቤላ ገይሩ ክሓርማ ጀሚሩ ስለ ዘሎ ኣብ ኣሜሪካ ወላ እውን ኣብቲ ኮር ቤዝ ናይ ዶናልድ ትራምፕ ራዕዲ፣ ኣመና ፍርሂ ክስማዕ ጀሚሩ ኣሎ። ሜይቢ ዶናልድ ትራምፕ ከምዚ ፕላን ዝገብሮ ከይከውን ይኽእል እዩ እዚ ጉዳይ እዚ ይበሃል ኣሎ። ምክንያቱ ስታክ ማርኬት ናቱ ክራሽ ይገብር ኣሎ። እቲ ክራሽ ዝገብር ዘሎ ከዓ ምናልባት ኦቨር ሪኣክሽን ከይከውን ኢሉ እዩ ዝጥርጠር ዘሎ። ሕጂ ኣብ ስታክ ማርኬት ዘለዎም ስቴይ ዜር፣ ተኽኢልኩም ዓቕሊ ግበሩ፣ እንተኽኢልኩም ዘይኮነስ ዓቕሊ ግበሩ። ዶናልድ ትራምፕ ንዶናልድ ትራምፕ እዩ ኢጎ ናቱ ክሃርም ደኣ እምበር እቲ ኩነታት ክምለስ ከም ዝኽእል እዩ ዝንገር ዘሎ። ምክንያቱ ክጻወሮ ስለ ዘይክእል፣ እቲ ቁጠባ ናይ ኣሜሪካ ጀነራሊ ክጻወሮ ስለ ዘይክእል ስዕረቱ ተጎልቢቡ ኣብ ንቡር ክምለስ ከም ዝኽእል እዩ ዝንገር ዘሎ። ስለዚ ሕጂ ግዝኡ ይብለኩም ኣለኹ፣ ዶላር ኮስት ኣቨሬጂንግ ተጠቀሙ፣ ንግደፎ ንሱ። ኩሉ ግዜ ዶላር ኮስት ኣቨሬጂንግ ማለት ኮንስታንት ቀፃሊ 50 ቅርሺ ድዩ 100 ቅርሺ ድዩ ኢንቨስት ትገብር ተኮይንካ ኣብ ላዕሊ ከሎ እቲ ናይ ቀደምካ ሰርሓልካ፣ ታሕቲ ክወርድ ከሎ ድማ ብሕሱር ከም ትገዝእ ይገብረልካ። ነቶም ናይ ኢንቨስትመንት ተምሃሮ ናተይ ኣድቫይስ ከይሃብኩ ክሓልፍ ስለ ዘይደሊ እዩ። ንቐፅል። ሕጂ ኩላ ቀያሕ ቀይርዋ ኣሎ ዶናልድ ትራምፕ። እዚ ድማ ሓደ ዓብዪ ናዕቢ ኣብቲ ህዝቢ ፈጢሩ ኣሎ ብኩሉ መንገዲ ድማ። The first full day of trading once we learned about the news. I mean, and we'll just show you this image. I mean, nothing was spared. This is a sort of a map of the market. That sea of red, some of the few companies that went up, you know, in the drug industry. Just listen to the CEO of high-end furniture company. So ከም ትሪእዎ ዘለኹም ንኩላ ቀያሕ ንቀያሕ፣ ንኩላ ደም ንደም ኣምሲልዋ ኣሎ ነቲ ማርኬት። ዶናልድ ትራምፕ ድማ ምስ ዘለዎ ትዕቢት ኣብ ግምት ብምእታው ናይ ብሓቂ ስታክ ማርኬት ጥራይ ኣይኮነን ከምዚ ኮይኑ ዘሎ። ገለገለ ሰብ ኣሎ ስታክ ማርኬት እሞ ደይ እንታይ ናይቶም ሃብታማት ገለገለ ዝብል። ኣብ ኣሜሪካ ስቶክ ማርኬት ናይ ኩሉ ሰብ እዩ። ክርዳእኩም ዘሎ ኩሉ ሰብ ጥሮታ ናቱ ኣብ ስቶክ ማርኬት እዩ ዘሎ። ዋላ ኣብ ኤሮጳ ዘለካ እውን ከምኡ እዩ። ግን መብዛሕትኡ ኣብ ኤሮጳ ዘሎ ብዛዕባ ስቶክ ማርኬት እቲ ፔንሽንስ ናቱ ጥሮታ ናቱ ካምፓኒ ማኔጅ ስለ ዝገብሮ ኣይርድኦን እዩ ኣብ ኤሮጳ ዘሎ። ኣብ ኣሜሪካ ከምኡ ኣይኮነን። ኣብ ኣሜሪካ እቲ 401(k) ዝብልዎ ባዕሎም እዮም እቶም ህዝቢ ኣክቲቭሊ ማኔጅ ይገብርዎ እዮም። ስለዚ ኣሜሪካ ትምህርቲ ንዘለዎ፣ ፍልጠት ንዘለዎ እቲ ዝበለፀ ሃገር እዩ። ሓቂ ንምዝራብ ናይ ፋይናንስ ትምህርቲ ንዘለዎ፣ ናይ ፋይናንስ ተመክሮ ንዘለዎ እቲ ዝበለፀ ሃገር እዩ። You can do many, many, many things። ኣብ ኤሮጳ ክንሓልሞ ጥራይ ንኽእል። ኤሮጳ ጌና እዩ ዘሎ ኣብ ቴክኖሎጂ ክብለኩም ከሎ ካብ ዜሮ ተበጊሰ ኣይኮንኩን። ኢንቨስትመንት ኦፖርቹኒቲስ ኣብ ኤሮጳ ዘሎ፣ I mean፣ ኤሮጳ ድሕሪት እዩ ዘሎ። Let's put it that way። ብሕፅር ዝበለ ኤሮጳ ኣመና ድሕሪት እዩ ዘሎ። ክንዲ ምንታይ ኣክት ክገብሩ ይፍትኑ። ኣብ ቴክኖሎጂ ጥራይ ኣይኮነ፣ ኣብ ኢንቨስትመንት ዓለም ፋይናንሻል ሴክተር ናቶም ድሕሪት እዩ ዘሎ። ስለዚ እሞ ካብ ልዕሊኡ ንእሽተይ ነገር ንክግበር መዓት ሬጉሌሽንስ፣ መዓት ፎርምታት፣ መዓት ገለመለታት። ኣሜሪካ ርእሲ ንዘለዎ፣ that's why ቀልጢፍካ ንላዕሊ ክትከይድ ትኽእል። ኣብ ኤሮጳ ግን መሕንቆታት መሊኡ እዩ። ምናልባት ምስ ግዜ ይምዕብሉ ክኾኑ፣ we don't know። ሕጂ ምናልባት ዕድል ተፈጢሩሎም ኣሎ እዩ ዝበሃል ዘሎ። እንታይ ከርእየኩም ደልየ ኣለኹ፣ እቲ ኣብ ኣሜሪካ ዘሎ ተራ ሰብ እንታይ ዓይነት ሽግር፣ እንታይ ዓይነት ብድሆ የጋጥሞ ኣሎ። ሓንቲ ቪድዮ ነይራትኒ፣ እስከዚኣ ስምዕዋ። Across America, Trump's tariffs touching almost everything. I just worry, and I want it all to be over with. From aisle 3 of a San Jose supermarket. I have two boys, so they're constantly hungry. And my wife already has actually started to sort of penny pinch, not buy, overbuy. To products used at River Market restaurant in Kansas City. Probably a tariff on this packaging right here. So now you've got almost like a double tariff, so to speak. Outside of Birmingham, Alabama. This particular gown would run around 3,500 to 3,800. Our NBC affiliate there spent the day at a እንታይ ኢና ንርኢ ዘለና? ኣብ ኣሜሪካ ንዘሎ ሰብ ነገራት ኣመና እዩ ክኸብር። ኣመና ክኸብር ማለት ብዙሓት ትካላት out of business ክኾኑ እዮም። ምክንያቱ ኣብ ሓፂር ግዜ ኩሉ እቲ ንብረት ካብ ደገ ኣምፂኦም ዝሸጥዎ ዝነበሩ መተካእታ፣ ንኣብነት ኤርትራሲ ኩሉ ክዳን ካብ ደገ ዝመፅእ ኣብ ውሽጢ ሃገር ከነብሎ ስለ ዝኾንና ካብ ደገ ዝመፅእ ክዳን ኩሉ 30 ፐርሰንት ታሪፍ ገይረሉ ኣለኹ እንድሕር ኢሉ፣ ኣብ ሓፂር ግዜ ኣብ ኣስመራ ሓድሽቲ ክዳውንቲ ንምስራሕ ንኩሉ ህዝቢ ዝኸውን ከምቲ ሰብ ዝለመዶ ክሰርሕ ኣይትኽእልን ኢኻ። ኣሜሪካ እውን ከምኡ እዩ። ስለዚ እቶም ድኳናት ከምኡ ዝሸጡ ዝነበሩ እንታይ እዮም ክሸጡ? ብኸመይ እዮም ክናበሩ? ብፍላይ እቲ ስሞል ቢዝነስስ ካብ ደገ ዝመፀ ንብረት ዝሸይጥ ዝነበረ ኩሉ ኣብ ሓደጋ ወዲቑ ከም ዘሎ እዩ ዝንገር። ኣብኦም ዝሰርሑ ዝነበሩ ሰራሕተኛታት እንታይ ክኾኑ እዮም? ስለዚ እቲ ዶናልድ ትራምፕ ኣንቂድዎ ዘሎ መጀመርያን ቅድሚ ኩሉ ንኣሜሪካ ክሃርም ምዃኑ እዩ ዝንገር ዘሎ። ምክንያቱ ቻይናውያን ካብ ኣሜሪካ ዝጥቀምሉ ንብረት ኣብ ዴይሊ ላይፍ ናይ ቻይናውያን ዝኣቱ ነገር ኣይኮነን። ተረዲኹም ኣለኹም? Maybe high level products እዝን እትን ክኸውን ይኽእል እዩ። ብዘይ እሱ ከዓ ክትነብር ትኽእል ትኸውን ኢኻ። ምክንያቱ ቻይና እቲ ታሪፍ ከጋጥም ከም ዝኽእል ነዊሕ እዮም ፕላን ገይሮም። ኣሜሪካ ግን ዶናልድ ትራምፕ ክዕወት ድዩ ኣይዕወትን ዝገመቶ ሰብ የለን። ኣብ ልዕሊኡ ድማ ነዚስ ክገብሮ ድዩ ኣይገብሮን ከማን ሰብ ሹር ኣይነበረን። ዋላ ክገብሮ እየ እናበለ ሰብ ኣየመነን ነይሩ። ስለዚ ኣብቲ መነባብሮ ናይቶም ደቂ ሰባት ገጅፍ ዝኾነ ፀገም ክፈጥር ከም ዝኽእልን ህይወት ድማ ብኡ መንፅር ኣብ ኣሜሪካ መነባብሮ እናኸበረ፣ ቢዝነስ እናኸበረ፣ day to day life ናይቲ፣ ምክንያቱ ን185 ሃገራት እዩ ታሪፍ ገይሩ ዘሎ። ቻይና ምስ ሓደ እያ ብታሪፍ ትዋጋእ ዘላ፣ ኣሜሪካ ግን ምስ ኩሉ ሃገር ናይ ዓለም። ስለዚ ካብ ኩሉ ዓለም ዝመፅእ ንብረት እዩ እቲ ፀገም ክኸውን። እዚ ኸ እንታይ ክፈጥር እዩ? ሽግር ክፈጥር እዩ። Of course እቲ ሽግር ድማ ድሮ ህዝቢ ናቱ ስምዒት ክገብር ጀሚሩ ኣሎ። ከም ውፅኢት ናቱ ንኣብነት ዝረኣዩ። Hundreds of thousands of Americans have joined nationwide protests against President Donald Trump's trade tariffs and the radical shakeup of U.S. politics driven by his administration. Hands-off rallies have been held in all 50 states. There's growing public anger at Trump's policies as well as Elon Musk's cost-cutting campaign. ከም ትሪእዎ ዘለኹም ህዝቢ ኣንጻር ዶናልድ ትራምፕ ድሮ ክልተ ወርሕን ገለ ምስ ገበረ ኣብ 50 ስቴትስ ናይ ኣሜሪካ ሰላማዊ ሰልፊ ጀሚሩ ኣሎ። ምክንያቱ ኣካይዳ ናይ ኢሎን ማስክ ኣብተን ትካላት ናይ መንግስቲ ዝገብሮ ዘሎ፣ ከምኡ ድማ ዶናልድ ትራምፕ ዝኽተሎ ዘሎ መንገዲ ነቲ ህዝቢ እናመረሮ ስለ ዝመፀ፣ ድሮ ኣይሰሙን ኣይሳልሲ ኣብ ፅርግያታት ወፂኡ ኣንፃርቲ መንግስቲ ሰላማዊ ሰልፊ ክገብር ጀሚሩ። The president's so worried about 0.01% of the population, transgender people. But he doesn't care about the economy, he doesn't talk about lowering prices, inflation. To Charlotte, North Carolina. Our science! I'm here today as a person with a disability to stand up for all the 70 million people in America who receive disability, who receive Medicaid or Medicare. They are important. Their voice is important. In Houston, Texas, people ሕጂ እንታይ ኢና ንርኢ ዘለና? ብሓፈሻ እቲ ስምዒት ናይቶም ህዝቢ፣ ምናልባት ኣብዚ ሕጂ ዘሎ እቲ ዴሞክራት ዝበሃል ቤዝ ክኸውን ይኽእል እዩ ሰላማዊ ሰልፊ ዝገብር ዘሎ ክትብል ትኽእል ኢኻ። You can say many things. In general ግን እቲ ስምዒት ሕጂ እቲ መነባብሮ፣ እቲ ኢንፍሌሽን እናሃረ ክኸይድ እዩ ብሰንኪ እቲ ታሪፍ ማለት እዩ። ነቲ ተራ ህዝቢ ድማ ኣብ ኣሜሪካ ዝበዝሐ ህዝቢ ኣብ ሰንኮፍ እዩ ዝነብር። ዝበዝሐ ኣሜሪካዊ እየ ዝብለኩም፣ ስደተኛ ኣይኮነን። እቲ ፃዕዳ ዋላ እቲ መይን ኣሜሪካዊ ዝበሃል 2000 ኣብ ባንክ ኣካውንት እውን ዘይብሉ እዩ። ዝበዝሐ ብዕዳ ዝነብር ህዝቢ እዩ። Paycheck to paycheck ዝነብር ህዝቢ እዩ። ስለዚ ከምዚ ዓይነት ምንሃር ናይ ዋጋታት መሊሱ ካብቲ ዘለዎ ናብ ፀድፊ ክወስዶ ዝኽእል ምዃኑ እዩ ዝንገር ዘሎ። የግዳስ እቲ መንግስቲ ነዚ ቃንዛ እዚ ክፃወረሉ ዝኽእል ወይ እውን ደገፍ ክገብረሉ ዝኽእል ፕላን ኣለዎ ድዩ? የብሉን። ኣብ ትዕቢት ዝተመርኮሰ፣ ኣብ ብድዐ ዝተመርኮሰ ፖሊሲ ዘለዎ። ስለዚ ኣብ ኣሜሪካ ዘሎ እቲ መንግስቲ ኣብ ካልእ ሕልሚ እዩ ዘሎ። ናይ ሕልሚ ሃገር ንምፍጣር እዩ። ስምዑ ኣብዚ እቲ ቤዝ ናቱ እንታይ ይብል ኣሎ። Alert here as the selling does seem to continue in the American stock market. You've got the Dow sinking to the lows of the session as we speak right now, down 2,100 points at 38,418. Okay, so let's bring in Stephen Miller. He's at the White House. He's the White House Deputy Chief of Staff. Your timing is perfect because I'm sure there are a lot of folks out there who would like to know the White House thinking here. Stephen, please do share with us your thoughts in this moment, and especially after China announced these retaliatory tariffs, it seems like that's when the markets took another leg down here. Where is all of this going next? እዚ ሕጂ ገለ ካብቶም ኣፈኛታት ናይ ዶናልድ ትራምፕ እዩ። ከም ንሪኦ ዘለና እቲ ራዕዲ ኣብ ኣሜሪካ ኢቭን ኣብቲ ቤዝ ናይ ዶናልድ ትራምፕ ኣትዩ ከም ዘሎን፣ it seems like they don't have a very good plan፣ ፅቡቅ ፕላን ከም ዘይብሎም ካብዚ ጉዳይ እዚ ክወፁ። ምክንያቱ at the end of the day እቲ ህዝቢ ክመሮ እንተጀሚሩ ኣንፃር ዶናልድ ትራምፕ ክትንስእ ምዃኑ ፍሉጥ እዩ። ሓደ ስቶክ ማርኬት ክራሽ ክገብር ከሎ ዋላ ንግዚኡ እውን እንተኾነ ክፃወሮ ዘይክእል ህዝቢ ብዙሕ እዩ። ኩሉ ሰብ ብኣፍልጦ ዝኣተወ ኣይኮነን ወይ እውን ሎንግ ተርም ኣንደርስታንዲንግ ዘለዎ ኣይኮነን። ኖርማል 2%፣ 2%፣ 1% ተጎዲሉ ሸለል ክትብሎ ትኽእል ኢኻ። 5፣ 6% ክጎድል ከሎ ግን ኣረ እቲ 401(k) ዝብልዎ እቲ ጥሮታ ናቶም እናረኣይዎ ክሕምሸሽ ስለ ዝርእይዎ ክፃወርዎ ኣይክእሉን እዮም። እቶም ቲፒካል ኢንቨስተር ዘይኮኑ ዝበዝሐ ህዝቢ ማለት እዩ። እሲ ድማ ኣንፃር ዶናልድ ትራምፕ ክኸይድ እዩ። ሓደ ብኻልእ መናብሮ ናቶም ኣብ ሱፐርማርኬት ኣብ ግሮሰሪ ስቶር ክኸዱ ከለዉ መናብሮ ክኸብር እዩ። ክፃወርዎ ኣይክእሉን እዮም። ዶናልድ ትራምፕ ቢልዮኔር እዩ። ከይዱ ሾፒንግ ገይሩ ይፈልጥን እዩ። መንግስቲ ዝኸፍሎ ዋይት ሃውስ ስለ ዝኾነ። ተራ ህዝቢ ግን ከምኡ ኣይኮነን። ስለዚ እቲ ቃንዛ ክስማዕ ስለ ዝኾነ ለውጢ ክንርኢ ኢና ኣብቲ ፖሊሲ። እንታይ ኢሉ ምልስ ስምዕዎ ሕጂ። እቲ ዘሕዝን መልሲ ናቶም ስምዕዎ ኣብዚ። Well, let's first establish an important foundation. The United States is 36% of global consumption, and we're more than 25% of the world's economy. Just the United States alone. That means we get to set the rules and terms for international trade. But we've done the opposite as a country for decades now. When we hear the term globalization, what does that really mean? It means taking America's wealth and shipping it to foreign countries. So all the factories that used to be in America are now in China, Cambodia, Thailand, Vietnam, Canada, Mexico, parts of Africa, India, Europe, Japan, Korea. You know where they're not? The United States of America. እንታይ ዝብል ዘሎ? ኣሜሪካ ልዕሊ 30% ናይቲ ዕዳጋ ናይ ዓለምና እዩ። ልዕሊ 25 ድማ ቁጠባ ናይ ዓለምና ኣሜሪካ እያ ትመልኮ። ስለዚ ብዛዕባ ንግዲ ናይ ዓለም ክዝረብ ከሎ ኣዘዝቲ ንሕና ኢና፣ ንሕና ኢና ንእዝዞ ይብል ኣሎ። ኩሉ እዚ ሕጂ ንዛረበሉ ዘለና ንግዲ ናይ ዓለም ኣሜሪካ ንዓዓ ከርብሕ ኢላ ዝገበረቶ እዩ። ካልእ ሃገር ዝገደዳ የለን። ንቻይና ኪድ ኢሉ ዝገደዶም የለን። ባዕሎም ክምዝምዙን ክህብትሙን ንዓታቶም ረብሓ ስለ ዘለዎም እዮም ንቻይና ከይዶም። ናብ ኩሉ ዓለም ንኣሜሪካ ገዲዱ ዝወሰዳ የለን። ብድልየታ ኣብ መብዛሕትኡ ግዜ ድማ እተን ሃገራት እውን ዘይደልዮ ክነሰን ኣሜሪካ ገዲዳ እያ ኣብታ ዓደን ኮይና ክትኣቱ ጀሚራ። ንምንታይ? የርብሓ ስለ ዝነበረ። እቲ ባዕላ ዝሰረሐቶ ሲስተም ሎሚ ኣብቲ ንሳ ዝገበረቶ ፀወታ ክትቅደም ስለ ዝጀመረት ዓለቆ እያ ትጅምር ዘላ። ሕጂ ነቲ ፀወታ ክቕይሮ እየ፣ ምንታ ንዓይ ከርብሓኒ። ሕጂ እውን ክሳዕ ክንደይ ስስዕቲ ሃገር ምዃና በዚኻ ትርኢ። ስስዐ ጥራይ ግን ኖርማል እዩ፣ ሸለል ክትብሎ ምኻልካ። ኣብ ልዕሊኡ ዘይተኣደነ ትዕቢት። ብዙሓት ክኢላታት ናይ ኤውሮጳ ሸር ዝገብርዎ ዘለዉ፣ ምስዚኣ ወሲኸ ክበኩም እየ፣ እቲ ምክትል ፕሬዚደንት ዝተዛረባ ስምዕዎ ኣብዚ። Money from Chinese peasants to buy the things those Chinese peasants manufacture. We borrow money from Chinese እዚ እቲ ምክትል ፕሬዚደንት እዩ። ናይ ጥርዚ ናይ ትዕቢት ካብ ናይ ቻይና ለመንቲ፣ ፒዘንትስ ማለት ለማኒ ማለት እዩ፣ ወይ ከዓ ፅግዕተኛ ማለት እዩ። ካብ ናይ ቻይና ፅግዕተኛታት ገንዘብ ተለቂሑ እቲ መንግስትና፣ እቲ ቦንድስ ማለት እዩ፣ ተለቂሑ ገንዘብ ነቲ ለመንቲ ወይ ከዓ ድኹማት ፍጥረት ናይ ቻይና ዘፍርይዎ ንብረት ክንገዝእ ኢና ፀኒሕና። ሓደ ቶፕ ዲፕሎማት ናይ ኣሜሪካ ብዛዕባ ሓደ ማግኒፊሰንት ዝኾነ ዓለም ቻይና ዝበሃል ከምዚ ዓይነት ቋንቋ ክዛረብ ከሎ ናይ ብሓቂ እንታይ ኢልዎ? ሓደ ሬሲዝም፣ ዓሌታውነት፣ ኢምፔሪያሊዝም፣ ግበታ፣ ኣሮጋንስ፣ ትዕቢት፣ ከምኡ ድማ ኢግኖራንስ። እዚ ዘንፀባርቕ ኣብዚ ናይ ኣሜሪካ ኢሊት ዘሎ ኣርባዕቲኦም ማለት እዩ። ኣኽረርቲ ወይ እውን ዓሌታውያን፣ ክግብቱ ዝደልዩ፣ ዕቡያት፣ ከምኡ ድማ ደናቁር ብምባል ገሊፅዎም። ስለዚ ኣገይን እቲ ኣሮጋንስ ናበይ ክወስዶም እዩ፣ ሓቢርና ክንሪኦ ኢና። ግን እቲ ምኒን ምባል ኣብ ብዝለዓለ ደረጃ ይቕፅልዎ ኣለዉ። Our leaders allowed foreign countries to rig the rules of the game, to cheat, to steal, to rob, to plunder. That has cost America trillions of dollars in wealth. These countries cannot win a trade fight with us because they're already the ones who have cheated. So in other words, they've stolen our industries. We have all the upside here in this fight because we can now make these industries come back because we have the market. We have the consumers they need. Japan cannot replace the American automobile market. Europe can't replace the American automobile market. They need us. And this is a fundamental issue of fairness and national security. Tell me, why is it? So እዚ ከም ትሪእዎ ዘለኹም እቲ ቀንዲ ሕርቃን ናቶም እውን ናብ ቻይና ጥራይ ዘይምዃኑ እዩ። ካብ ቻይና ሲ ብዙሕ ኣማራፂ እውን የብሎምን። እንታይ ደኣ ኢቭን ነተን ጃፓን፣ ደቡብ ኮርያ፣ ኤሮጳ ንኩላቶም ነዚኣቶም ከም ዝምዝምዝዎም ዘለዉ ገይሩ እዩ ዝገልፆ ዘሎ። ባዕላቶም ዝሃነፅዎ ሲስተም ኣብ ኤሮጳ ይኹን ኣብ ጃፓን ንዓና ከርብሓና ኣይደለየን ጥራይ ዘይኮነስ ይምዝምዙና ኣለዉ ብምባል እዩ ዝኸሶም ዘሎ። It's very, very funny and surprising። ካብ ኣሜሪካ ንሕና መሳኪን ቪክቲም ኢና፣ ንሕና እቶም ብዱላት ኢና ኢሉ ክዛረብ ከሎ ናይ ኣሜሪካ ምሕደራሲ እንታይ ካብ ሞ ክትብሎ ካልእ መዛረቢ የለን። ግን ሓንቲ ነገር ኣብዚ ስምዑ ክትግረሙ። TikTok deal negotiations now tied to a bigger tariff deal with China? No, but you know, it could be. I mean, you know, I've used tariffs for lots of different reasons, but I could see, you know, 1 point in tariffs with China, big country, would be probably worth more than all of TikTok, as valuable as TikTok is and big stuff. So there's a great example. That's a great question, actually. I'm a very flexible person. I could use that for that. Like, maybe I'll take a couple of points off if I get approvals for something. I haven't done it. Maybe I'll do it, maybe I won't. President Trump's plan to put TikTok under American ownership is now on hold. Multiple እንታይ እዩ ዝገብር ዘሎ ኢሎምኩም ኣብዚ? ነዛ ቲክቶክ ትበሃል ካምፓኒ ንምስራቕ ኣሜሪካ እንኮላይ ፕሬዚደንት ናቶም እዩ ዝልምን ዘሎ። ናይ ቻይና ካምፓኒ ነቲ ኣልጎሪዝም ንክሰርቁ እንታይ ይብሉ ኣለዉ? እንድሕሪ ነዚ ቲክቶክ ዝበሃል ናብ ኣሜሪካ ክሽየጥ ኣፍቂዱ መንግስቲ ቻይና፣ ምናልባት እቲ ታሪፍ ከነጉድለሎም ኢና እዩ ዝብል ዘሎ። ነዛ ካምፓኒ እዚኣ ንምስራቕ ኩሉ ዓይነት ሶፊስቲኬትድ መንገዲ ኣቕኒዖም ኣለዉ። ቻይና ከ ፈሊጦሞም ኣለዉ። ኖ ወይ፣ ቲክቶክ ዝበሃል ኣይንሸጠልኩምን ኢና። ዋላ ክሳራ የጋጥም ዋላ ንውደቕ፣ እቲ ኣልጎሪዝም ቀደምሲ እንታይ ይበሃል ነይሩ? ኣሜሪካ ካምፓኒታት ናትናስ ቻይና ትሰርቆላ እቲ ሲክረትስ ይበሃል ነይሩ። ሎሚ ኣሜሪካ እያ ክሰርቕ ጀሚራ ዘላ። ባይ ዘ ወይ፣ BYD ዝበሃል መኪና ዘፍሪ ካምፓኒ ኣብ ሜክሲኮ ሓደ ዓቢ ፋብሪካ ክሃንጽ ተሓሲቡ ነይሩ። መንግስቲ ቻይና ድማ ከልኪልዎ። ስለምንታይ? ኣሜሪካውያን ክሰርቅዎ እዮም እቲ ምስጢር ተባሂሉ። ስለዚ ምስጢር ካብ ቻይና እዩ ክስረቕ ጀሚሩ ዘሎ። ኤውሮጳ ይልምኑን ክሰርቁን ይፍትኑ ኣለዉ ካብ ቻይና፣ ኣሜሪካ ድማ ካብ ቻይና ክሰርቁ። ነዛ ቲክቶክ እንኮላይ ፕሬዚደንት ናይ ኣሜሪካ ነዛ ቲክቶክ ንክገዝእ ይፅዕር ኣሎ፣ ነቶም ኣብ ናይ ኣሜሪካ ካምፓኒታት ንክወስድዋ። መንግስቲ ቻይና ድማ ኣይህብን እየ ይብል ኣሎ። ስለዚ እንታይ ማለት እዩ? ኢንተሌክቹዋሊ ናይ ኣእምሮ ናይ ፈጠራውነት ዓቕሚ ናቶም ድሩት እዩ። ክንዲ ቲክቶክ ክገብሩ ይከኣሉን። ቲክቶክ እንታይ እዩ? ከም ኢንስታግራም ከይመስለኩም። ቲክቶክ ንኢንስታግራም ኣብቲ ናይ ቪድዮታት ስዒርዎ እዩ። ንኣማዞን ዝበሃል ድማ ኦንላይን ሾፒንግ ቲክቶክ ስዒርዎ ኣሎ። ንክልተ ካምፓኒታት ናይ ኣሜሪካ ብሓደ፣ ከምኡ ድማ ንጉግል፣ ንኣማዞን፣ ንኢንስታግራም፣ ንሰለስቲኦም ብሓደ ዝሃርም ዘሎ እዩ። ንኢንስታግራም ቪድዮ ብምስራሕ ካብ ኢንስታግራም ላዕሊ ቲክቶክ እዩ ዝምረፅ። ንጉግል መንእሰያት ጉግል ገዲፎም እንታይ እዮም ዝገብሩ ዘለዉ? ኣብ ቲክቶክ እዮም ሰርች ዝገብሩ ተባሂሉ። ንኣማዞን ከ ሰባት ካብ ቲክቶክ ሾፒንግ ስለ ዝገብሩ። ስለዚ ኣብ ሓደ ኣፕ ሰለስተ ኣርባዕተ ፋንክሽናሊቲ ናይ ኣሜሪካ ዓበይቲ ካምፓኒታት ክምዝምዝ ዝኽእልን ክስዕር ዝኽእልን ቴክኖሎጂ ፈጢሮም። እዚ ድማ ኣሜሪካ ክወሓጠላ ኣይከኣለን ኣሎ። ከጉርዑ ክፅለሉ ደልዮም ኣለዉ። ነዚ ንምውሳድ ድማ ኢቭን እቲ ፕሬዚደንት ክልምን ጀሚሩ ኣሎ። ውሑዳት ሰዓታት ተሪፎም ኣሎ። I really hope ቻይና ኣይትህቦም እንትኸውን። Reports say a finalized agreement was actually scrapped after the president levied yet another round of massive tariffs on China. The app's China-based parent company, ByteDance, releasing a statement reading in part, quote, "ByteDance has been in discussion with the U.S. government regarding a potential solution for TikTok U.S. An agreement has not been executed. There are key matters to be resolved. Any agreement will be" ብሓፈሻ እቲ ካምፓኒ ምስ ናይ ዶናልድ ትራምፕ ምሕደራ ምስ ኣሜሪካ ይዘራረቡ ከም ዘለዉ እዩ ዝንገር ዘሎ። ግን at the end of the day ክህብዎም ከም ዘይኮኑ እዩ ዝንገር ዘሎ። ቲክቶክ ክወሃቦም ከም ዘይኮነ፣ ብዛዕባ እዚ ቲክቶክ ኩሉ ናይ መንግስቲ ቁፅፅር ኣለዎ ብላብላ እናበሉ ንክሰርቅዎ ኢሎም ዝገብርዎ ዘለዉ እዮም። ቻይና ግን ስለ ዝገጠመቶም no way። I really hope ከማን ነቲ ምሻጥ ተወግዶ ትኸውን። እቲ ቲክቶክ ካብ ኣሜሪካ ክዕፀ እዩ። ቲክቶክ ትጥቀሙ ዘለዎም probably እንተዘይ ናብቶም ካልኦት ዓለማት ድማ ቀስ ኢልና ክንሪኦ ኢና። ብሓፈሻ ዘበን ናይ ቁጠባ ናይ ቲክቶክን ኣበይ በፂሑ ከም ዘሎ ንምፍላጡ ዝኣክል እየ ዝገብረልኩም ዘለኹ። ሕጂ ኣብቲ ናይ ዞባና ጉዳያት ክንሰግር። እንኳ አልነበረም። እና የሚገርምህ ነገር አሁን ሲሄድ በጣም ከየት ነው የመጣኸው? ከኢትዮጵያ። በጣም የሚያሳዝን ሁኔታ ላይ ነው ያላችሁት። ችግራችሁ በጣም ተስፋፍቷል። እኛ እንዳውም ፈርተናል፣ ኢትዮጵያ የሚባል ሀገር ሊፈርስ ይችላል። ይሄ ሰውዬ በአጭር ጊዜ እናንተ አንድ ነገር ማድረግ አለባችሁ። ኢትዮጵያን ትልቅ ያዋረደ ትልቅ ችግር ላይ የጣለ ሰው ነው የማይል ኬንያዊ የተማረም ያልተማረም የከተማ ሰው ታክሲ ሹፌር ይሁን የመንግስት ሰራተኛ ይሁን የፖለቲካ ክፍል ይሁን ምን ይሁን ሰዎች ብዙ ፕሮፌሰር መሓመድ ሓሰን ኩሉ ግዜ ትኽክለኛ ስእሊ ናይ ኢትዮጵያ ዝበና እዩ። ኣብ ኬንያ ኣብ ዝኸድኩሉ ንኢትዮጵያ ዝፈልጥ ዘበለ ፖለቲከኛ ወይ እውን ንኢትዮጵያ ዝፈልጥ ዘበለ እንታይ ወሪድኩም፣ ሃገርኩም ትፈርስ ኣላ፣ ገለ ክትገብሩ ክትክእሉ ኣለኩም፣ ሃገርኩም ኣብ ሓደጋ ወዲቓ ኣላ፣ ፈፂንካ ፈፂንካ ናብ ዕንወት ገፃ ትኸይድ ዘላ ሃገር እያ እናበሉ እዮም ዝነግሩና ዘለዉ ይብል ኣሎ። ናይ ኢትዮጵያ ውድቀት፣ ናይ ኢትዮጵያ ጥፍኣት፣ ናይ ኢትዮጵያ ዕንወት ንምህለል ዘለና ኮይኑ ዝስምዖ ሰብ ኣሎ። I am just reporting። ኣነ ከም ሓደ ሪፖርተር ወይ ኣናሊስት እንታይ እየ ዝገብር ዘለኹ? እቲ ካልኦት ዝብልዎ ዘለዉ፣ ነቲ ኩነታት ኣብ ባይታ ዘሎ ዝነግሩና ዘለዉ ንዑ ኢና ሪፖርት ንገብር ዘለና። ስለዚ እዚ ሓደ ካብቶም ኣብ ቀርኒ ኣፍሪቃ ካብ ዘለዉ ዝእመኑ ስኮላርስ ናይ ቀርኒ ኣፍሪቃ እንተበልና ወይ ከዓ ክብሪ ዝግብኦም ፕሮፌሰር እዩ። So ኣብ ኢትዮጵያውያን ኣብ ክሰምዑሉ ዝኽእሉ ባይታ መፂኡ ይዛረቦም ዘሎ አሉ። በጣም ከገረመኝ አንዱ ግን እኔ አንድ ሴናተር ኦሮምኛ የሚናገሩ ሴናተር የነበሩ ሰውዬ የዛሬ 3 ወር ውስጥ ያናገሩኝ ነው የገረመኝ። እሳቸውና ሌላ ሁለት የኦሮሞ ፖለቲሻን የኬንያ ኦሮሞ ፖለቲሻን መሐመድ አሉኝ። ያው ይሄ ሰውዬ መጀመሪያ ጊዜ ማርሰቤት የሚባል አካባቢ መርቶ አሉ የኬንያን ኦሮሞቹን ሰብስቦ በኦሮምኛ አነጋግሮን ነበረ። እሺ እንዴት ሕጂ እንታይ ዝብል ዘሎ ጭቡጥ ኣብነት ክባኩም ይብል ኣሎ። ናይ ኣብይ ኣሕመድ ድኻምነትን ሕምቀትን ኣብ ገለገለ ሰባት ዘይትፈልጡ ክትህልዉ ትኽእሉ ኢኹም። ቋንቋ ኦሮሞ ዝዛረቡ ኣብ ኬንያ ኣለዉ እዮም። ህዝቢ ኦሮሚያ ዝዛረቡ ኣብ ኬንያ ኣለዉ። ስለዚ ነቶም ኦሮሚያ ዝዛረቡ ህዝቢ ኣብይ ኣሕመድ ብቋንቋ ኦሮሚያ ዋዕላ ገይሩሎም ነይሩ። ሓደ ሰኔተር ናይ ኬንያ ኮይኑ ቋንቋ ኦሮሚያ ዝርዳእ ድማ ኣብቲ ኣኼባ ናይ ኣብይ ኣሕመድ ተሳቲፉ ብቋንቋ ኣዲኡ ክዛረብ ከሎ ሰሚዕዎ ኣሎ። እንታይ ተረዲኡ ካብቲ ኩነታት ንፕሮፌሰር መሓመድ ዝነገሮ ስምዑ። ነው ብዬ ጠየቅኳቸው። የሚገርምህ ነገር እኛ እንደመጣ በኦሮምኛ አነጋግሮን እኔ እንዳውም አንድ ጥያቄ ጠይቄው ነበረ። ምንድነው የእርሶ ግምገማ ብዬ ስጠይቃቸው አይ እኔ ያኔ ነው ይሄ ሰውዬ ለዚህ ትልቅ አገር ብቁ አለመሆኑን የተገነዘብኩት። ከዛን ጊዜ ጀምሮ ነው ስለሱ እኔ ምንም እንዳልሰማ የወሰንኩት። ሌሎቹም እንደዛ አሉ። እንዴ እንዴት እንደዚህ ልትነቁ ቻላችሁ? አብዛኛው የኢትዮጵያ ሕዝብ እኮ በደስታ ነበር የደገፈው። እኛ የምናየው አሉ የኬንያ ሰዎች በመሆናችን ትልቅ አገር ኢትዮጵያ የሀገር ጎረቤታችን የቀጠናው ትልቅ አውራ የሆነች ሀገር ይሄ በዚህ ጭንቅላትና በዚህ አስተሳሰብ ሊመራ እንደማይችል ስለምናውቅ ነው። እንታይ እዮም እስከ ዝብሉ ዘለዉ? ናይ ብሓቂ ብቋንቋ ድዩ ሓደ ሰብሲ መልሓስ ምልኣት ናይ ርእሲ እያ ትዛረብ። ስለዚ ኣብ ርእስኻ ዘሎ ፍልጠት ኢኻ ሰብ ደረጃ ሰርቲፊኬት ኣለኒ ዶ ዶክተር ኣለኒ ዶ ዘይኮነስ መልሓሱ ከፊቱ ሓሳባቱ ክገልፅ ከሎ ካብ ኢኻ ናይ ምዝራብ ዓቕሚ ኩሉ ሰብ ኣይኮነን ዘለዎ፣ ግን ሓሳባቱ ኣጣሚሩ ከመይ ገይሩ ከውፅእ ይኽእል፣ ደረጃ ናይ ትምህርቲ ኮምፕሪሄንሽን ካብኡ ኢኻ ትዕቅኖ። እዚ ሰብ እዚ ክዛረብ ምስ ሰማዕናዮ ብቋንቋ ኦሮምያ ከመይ ገይሩ እዩ ንሃገር ከመሓድራ ዝኽእል ዝብል ገምጋም መፂኡና። ከመይ ገይሩ ንኢትዮጵያ ዝኣክል ዓብዪ ሃገር ሲ እዚ ሰብ እዚ ከመሓድሮ ክኢሉ? ቦይ ክንደይ ግዜ ኢና ከምኡ ኢልና ዘለና ንሕና። እዚ ሰብ እዚ ከመይ ገይሩ ነዛ ሃገር እዚኣ ከመሓድራ ክኢሉ ዘይኮነሲ ምናልባት መርገም ናይ ኤርትራ ስለ ዘለዎም ንኤርትራ ከብድሉ ስለ ዝደልዩ ንጥፍኣቶም መብዛሕትኡ ግዜ ብናይ ኤርትራ በትሪ ወይ ብናይ ኤርትራ ደምን መስዋእትን ዘይኮነ ባዕሎም ሃገሮም ከጥፍኡ ስለ ዝሓሰቡ ነዚ ሰብ እዚ ሂብዎም ይኸውን። ኣነስ ከምኡ እየ ክብል ዝኽእል እምበር ስለምንታይ ከምኡ ኮይኑ ኢለ ክጨቃጨቀሉ ዝኽእል ምኽንያት ኣይረኣየንን እዩ ከም ጆርጆ ክሪኦ ከለኹ። ፕሮፌሰር መሓመድ ሓሰን ግን እቶም ኬንያውያን ቋንቋ ኦሮምያ ዝዛረቡ እዚ ሰብ እዚ ከመይ ገይሩ ነዚ ሃገር ይመርሓ ኣሎ ክሳብ ሕጂ ክርዳኣና ኣይክእልን እዩ። ኣተሓሳስብኡ ይኹን ንቕሓቱ ይኹን ደረጃ ፍልጠቱ ናይ ብሓቂ ዘስደምም እዩ ብምባል ኣስተማሲሎም እዩ ዝብል ዘሎ። ብኻልእ ኩሉ ሰብ እዩ ዓጢቑሉ ዘሎ። በዚ ኻ ስምዑ። ፈጠረበት ነው። አብይ አምና ሲናገር አንዳንዶች የወታደራዊ መፈንቅለ መንግስት ያስባሉ፣ አይሳካም፣ እናውቃለን ምናምን ሲል ነበረ። ራሱን እየሸወደ ነው። ምናልባት እሱ ከላይ ያሉትን አምስት 10 ጀነራሎች በተለያየ መልኩ ይዣለሁ፣ በገንዘብ ይዣለሁ፣ አስፈራርቻለሁ ብሎ አስቦ ሊያስብ ይችላል። That's not true. ከም ትሪእዎ ዘለኹም ጀዋር ድማ ብወገኑ እንታይ ዝብል ዘሎ? ኣብይ ኣሕመድ ኣብ ልዕለይሲ ዕልዋ ክካየድ ኣይክእልን እዩ፣ ንሕና መንግስቲ ገምጢልና ዝመፀና ኢና ገለመለ ኢሉ ብዙሕ ግዜ በቶም ጀነራላት ኣብ ልዕሊኡ ዝኾነ ክገብሩ ከም ዘይክእሉ ተኣማሚኑ ክብዳዕ እዩ ዝፍትን። ኣፍኮርስ ንብርሃኑ ጁላ ገይርዎ ዘለዎን ሓደ ከምኡ እዩ። ብርሃኑ ጁላ ኣብ ልዕሊኡ ዕልዋ ክገብር ኣይኮነን፣ ነታ ስልጣኑ ከማን ቦነስ ተዋህበቶ እዩ ዝመስል እዩ ዝበሃል። ስለዚ በዓል ብርሃኑ ጁላ ዕልዋ ክገብሩ ይክእሉን እዮም። ንዑ ክገብርዎ ዝኽእሉ ግን ንሱ ክግምቶም ዘይክእሉ ሰባት እዮም ክኾኑ ዝኽእል እዩ ዝብል። ጀዋር ድማ ብተደጋጋሚ ዝፅሕፋን ዝዛረባ እንተሎ ካብቶም ጀነራላቱ ካብቶም ወታደራውያን መኮንናት ሽግር ክገጥሞ ምዃኑ ሰብ እዚ ዝነግር። መንግስቱ ሃይለማርያም እኮ ጀነራል ኣይነበረን፣ ኮሎኔል እዩ ነይሩ። ስለዚ ኣብ ጥቅኡ ዘሎ ሰብ ኣይኮነን ክኣልዮ፣ ተራ ሰብ ወይ እውን ኣብ ትሑት ደረጃ ስልጣን ዘሎ ነቲ ኩነታት ነቲ ብኮ ናይቲ መንግስቲ ብኮ ናይ ኣቢ ዘንብብ ዘሎ ካባቶም እዩ እቲ ለውጢ ክመፅእ ዝኽእል ዝብል ዘረባ ብተደጋጋሚ ካብ ወገን ጀዋር ዝወፅእ ዘረባ ኢና ንሰምዕ። እዚ እቲ ሓደ ወገን ናይቲ ዘረባ ክኸውን ከሎ ብኻልእ መንገዲ ድማ ምናልባት ቁሩብ ክመረና ዝኽእል እውን ክንርኢ ክንፍትን ኢና። ወሪዛት እንታይ ኢና ክንርኢ ሕጂ? እሳቶም ሃገሮም ትፈርስ ከም ዘላ ኢና ንርኢ ዘለና። ሃገሮም ትፈርስ ከም ዘላ ግን ክኣምኑ ይደልዩን እዮም። ቢካዝ ኩሉ ግዜ ኣጀንዳ ናቶም ንኤርትራ ምእላይ ደኣ እምበር ካልእ ዓቕሚ የብሎምን ወይ ካልእ ፕላን የብሎምን። ኣብዚ እስከ ስምዕዎም፣ ናይ ኤርትራ ሕማቕ ጽቡቕ ኮይኑ ስለ ዝስምዖም። And north of Assab to Ras Kassar and Karora, what we find is it was given to Italy. So the Italians set up their administration in Massawa first, and then in the highland area to Asmara, which became its capital. So the Italians set up their colonial administration, and they began to choose a name for their newly baptized, I would say, colonial territory. So the Italian parliament, the Italian cabinet at the time, they discussed. They even suggested names. Among the suggested names were, one was Eritrea, the other was Saba or Sheba, Queen of Sheba of Ethiopia. What is the meaning of Eritrea? Eritrea is a Greek word. እንታይ ክገብር ዝፍትን ዘሎ እዚ ባሻይ ሕጂ ታሪክ ናይ ኤርትራ፣ ኤርትራ ስርሓት ወይ እውን ምህዞ ናይ ጥልያን እያ ኢሉ እዩ ነቶም ኢትዮጵያውያን ክእምኖም ዝፍትን ዘሎ። ኣብ 1890 ዝተማህዘት ሃገር እያ፣ ሃገር ኣይነበረትን። ስምዕዎ ክንሰማ ኢና። ምክንያቱ ኣነ ከምዚ ክብሉ ከለዉ ብዙሕ ሰብ ከም ዝቁጣዕን ከም ዝሓርቕን ይፈልጥ እየ። ግን እቲ ዝበለፀ እዚ ዓይነት ዘረባ እዚ ንኤርትራውያን ኣብ ኤርትራውነትና ኣበርቲዕና ንክንሰርሕ፣ ኤርትራውነትና ንክንዕቅብ፣ ሓድነትና ንክንፈጥር እዩ ዝሕግዘና። ምክንያቱ ፀላኢኻ ክፀርፈካ ከሎ ክሕርቀካ ይኽእል እዩ። እቲ ሕርቃን ግን ሃገራዊ ስምዒትካ ንክትሕይል እዩ ዝገብረካ። ስለዚ እዚኣቶም ዓቢ ቦነስ እዮም ንዓና። ንቐፅል። Eritreos means Red Sea. Red Sea denoting or meaning the sea south of the Gulf of Aqaba all the way to the Bab el Mandeb. That's we call it the Red Sea. The Greeks called it at their time, the Greek Empire, Eritreos, Eritrea. So they baptized this new territory that we call Bahre Negash as Eritrea. So there was no country called Eritrea. There was no citizens called Eritrea before 1890. But after 1890, 91, yes, there is the Eritrean colony. And in ሕጂ እቲ ዘረባ ናቱ ቅድሚ 1890 ኤርትራ ትበሃል ሃገር ኣይነበረትን። ኤርትራ ዝበሃል፣ ኤርትራውያን ዝበሃሉ ሰባት ድማ ኣይነበሩን። እዚ ምህዞ ናይ ጥልያን ከም ዝኾነ እዩ ዝዛረብ ዘሎ። ሲምፕል ኮሽን፣ ኢትዮጵያ ዝበሃል ሃገር ከ ነይሩ ዶ? He doesn't address that. ነዚኣ መልሲ የብሉን። ኢትዮጵያ ዝበሃል ሃገር ከ ነይሩ ዶ? መኣስ ኢኸ ኮይኑ? መኣስ እዩ ቆይሙ እቲ ኢትዮጵያ ዝበሃል? ኣብ ቀረባ ግዜ እውን ኣምፅኤልኩም ነይረ። ሓውና ብፃይ ሲራክ ዝፀሓፋ፣ ሲራክ ክፍለ ዝፀሓፋ መፅሓፍ ተሪኹማ፣ ንሃገራት ኣደነት እንተዝህሉ ነይሩ ኤርትራ ነቲ ኢትዮጵያ ዝበሃል ዘሎ ኣዲኡ እዩ ዝኸውን። ምክንያቱ ኤርትራ ዝበሃል ከም ሃገር ቅድሚ እቲ ኢትዮጵያ ዝበሃል ዘሎ ምኒልክ ኣብ ሓደ ዳስ ኮይኑ ዘቆመ ሃገር ቅድሚ ኤርትራ ይቆይሙ። ስለዚ why is that important? ነዚኣቶም ከምፁ ከለዉ ነቲ ክፋል ናይቲ ታሪክ ዲስቶርሽን ይብልዎ። እዚ ደይ መደይ ኢልካ ክፋል ናይ ታሪክ ትሰርቕ፣ ናትካ ገዲፍካ ኣብ ናይ ካልኦት ክትፈላሰፍ ክትጅምር ከለካ ደይ መደይ ኢልካ ነቲ ኢትዮጵያዊ ስምዒት ንምልዕዓል እዩ። ንቐፅል። 1941-42 and the federation, and then since 1991, yes, there is a country called Eritrea. So we need also to really take a look at how Eritrea came to be, how an Eritrean nation came to be. It's not a 1,000 years old nation. It's a colonial administration that was baptized with a name called Eritrea in 1890. So when we speak sometimes, knowingly ካልእ it doesn't matter መኣስ ቆይማ እዛ ሃገር እዚኣ ናይ ኤርትራ ትዘረቡ እሞ ንግደፎ። እዚ ሰብ እዚ ብዛዕባ ደቡብ ሱዳን ኣብ 2011 ዝቆመት ሃገር ብዛዕባ ይዛረብን እዩ። ብዛዕባ ኣቃውማ ናይ ደቡብ ሱዳን ታሪካዊ ግዝኣታ ይኹን ገለ ኣይዛረብን እዩ። ድሕሪ ኤርትራ ትማል ትማሊ ብቻሪቲ ዝቆመት ሃገር ክንብላ ንኽእል ኢና። ብመንፅር ናይ ኤርትራ ክትሪኦ ከላ ኤርትራ ደማን ኣዕፅምታን ከም ሕሱም ናይ ኣሽሓት ጀጋኑ ደቃ ደም ከስኪሳ ልዕሊ 30 ዓመት ተቃሊሳ ሃገር ዝኾነት እያ። ነዊሕ ታሪክ ድማ ዘለዋ ሃገር እያ። እስከ ደሓን 100 ዓመት እኮ እኹል ትሩፍ ታሪክ እኮ እዩ። 100 ዓመት እኹል ትሩፍ ታሪክ እዩ። ልዕሊ 100 ዓመት እንታይ ክደሊ? እስከ ደሓንቲ ናይ ኣሽሓት ዓመታት ግደፎ። ብዛዕባ ካልኦት ሃገራት ከምዚ ኢሎም ኣይፈላሰፉን እዮም። They always እዚ ፍልስፍና ናቶም ኣብ ልዕሊ ኤርትራ እዩ። እዚ ኸዓ ኣብ ልዕሌና ዘለዎም ሰይጣናዊ ኣጀንዳ ጥራይ ዝነግረካ። ንቐፅል። Unknowingly, wrongly or right, wrongly, that Eritrean people, Eritrean this and that, it is a new phenomena of 100 plus years phenomena. Those are not, I would like to underline that. Okay. Now, Djibouti, the same thing. It used to be called the territory of the Afars and the Issas by the French. When independence time came, they chose the name of the Djibouti port, the mouth of Bab el Mandeb. So they gave this word to the name of the new colony called Djibouti. But Djibouti already existed as a port at the time. You see? In Kenya, the same thing, literally. The Kenyan Highlands, the British chose a name. What shall we call it? ኩሉ እዚ ዝብሎ ዘሎ ዘረባ ፐርሰይ ሕማቕ ወይ ፅቡቕ ኣይኮና ንብል ዘለና። እቲ ፍሬሚንግ ንምንታይ ዕላማ እዩ ዝጥቀመሉ ዘሎ ነቲ ዘረባ ጥራሕ ክትጥቀም ዘለካ። ኢትዮጵያ ጥንታዊ ስልጣነ ኩሉ ዘለዎ ናይ ሽሕን ገለመለ ናይ 2,000 3,000 ታሪክ ዘለዎ ሃገር ክኸውን ከሎ እተን ካልኦት ግን ናይ ትማሊ ሃገራት እየን። ሕጂ እንኮላይ በቲ ዘረባ ናቶም በቲ ኣርጊመንት ናቶም ወይ ከዓ ስነ መጎት ናቶም ብዛዕባ ኣፍ ደገ ባሕሪ ብዛዕባ ጅቡቲ እዮም ክዛረቡ ዝግብኦም። ሓቂ ንምዝራብ ንግደ ሓቂ ወደብ ናይ ጅቡቲ ብውዕላት ናቶም እውን እንተኾነ ንጅቡቲ ብጉዳይ ናይ ጅቡቲ ዲቤት ክገብሩ ምኻሉ ነይሮም። ኣብ ናይ ዓለም ቤት መጋባእያ ከይዶም እውን ክዛረቡ ምኻሉ ነይሮም። ኦፍኮርስ ኣይዕወቱን እዮም፣ ምክንያቱ ህዝቢ ጅቡቲ ናይ ነፍሱ ምርጫ እውን ስለ ዘለዎ። ተዲኹም ኣለዎም ክንዲ ምንታይ ታሪካዊ ብላብላ ኣለካ ስኻ ህዝቢ ጅቡቲ ድማ ናይ ነፍሰ ምውሳን ስልጣን እውን ስለ ዘለዎ። ስለዚ ኩሉ እዚ ዛንታ እዚ ንምንታይ ዕላማ እዩ እንድሕር ኢልካ there is only one goal። ከመይ ጌርካ ነቲ ኩነታት ነቲ ታሪክ ጠማዚዝካ ተበላሽዎ፣ ብኡ መንፅር ድማ ነቲ ናይ ኢትዮጵያ ግራንዲዮስ ከምዚ ንምትዕብባይ ክጠቕመና ኢሉ ተባሂሉ ዝተገበረ እዩ። Asmara, like Piccolo Roma, because there was an expectation that, especially in the 1920s and 30s, the Duca d'Aosta and the prince that was delegated as the ruler of the Italian colonies in Libya, in Mogadishu, Somalia, and Eritrea, that of his visit. So they built wonderful little towns as a photocopy of Italy. But what we found in reality at the time was there was apartheid. Apartheid is a Dutch word, apartheid, separateness. Anyway, ናንሰንስ እንዲ እቲ ዘረባ። ንቐፅል እቲ ድራማ ዘሎ ናብ ኢትዮጵያ ካልኣይቲ ከዓ ክበኩም እየ። ብወገን ተጋሩ እውን ተመሳሳሊ ፕሮፓጋንዳ ይመፀና ስለ ዘሎ ብዛዕባ ታሪክ ናይ ህዝቢ ኤርትራ ክፈላሰፉ ከለዉ ታሪክ ህዝቢ ኤርትራ ክነግሩ ስለ ዘሎ ኣይኮነን። ናይ ኤርትራ ድኻምነት ንኤርትራ ኣካል ናይ ኢትዮጵያ ከም ዝነበረት ንምግሃድ ወይ እውን ኢትዮጵያ ኩሉ ግዜ ቅድሚ ኤርትራ ከም ዝኾነን እቲ ናይ ኤርትራ መሬት ናቶም ከም ዝኾነ እቲ ኣፍ ደገ ባሕሪ ዝሓትዎ ዘለዉ ዝግብኦም ንምዃኑ ንምግሃድ ዝጥቀምሉ ዘረባ እዩ። ስለምንታይ ከምኡ ኢልካ ኣይንብሎን ኢና። ፀላኢና እዩ። ፀላኢ ድማ ኩሉ ግዜ ንዑ ብዝጥዕመይ ታሪክ ክነግር ዝደሊ። ንሕና ናትና ነቲ ናቶም ዲባንክ ምግባር ናትና ታሪክ ምንጋር ድማ ናትና ግደ ይኸውን ማለት እዩ። ኣብዚ ራእዩ ሕጂ። Bye bye. No money, no money. All right. First thing we got, we gave it away. እዚ ንፕሮፓጋንዳ ክገብር ኢሉ ንኣዲስ ኣበባ፣ ኣዲስ ኣበባ ዱባይ ኣይኮነትን ኢሉ ፕሮፓጋንዳ ክገብር ኢሉ ዝኣተወ እዩ ነይሩ። ርግፀኛ እየ ፅቡቅ ገይሮም ክንክን ይገብሩሉ ነይሮም። ዘጋጥሞ ኣብ ፅርግያ No, no food. First thing we got, we had to give it away straight away to the kid on the street. So, brother, thank you, brother. So I think we're gonna see how he, brother, go back, okay? No, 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 no food. ኢትዮጵያ ፅቡቅ ዝኾነ ማርኬቲንግ ዝሓሰብዋ ኣብታ ናይ ኣቢ ኣሕመድ ባዕሉ ዝበሎም ገፃ ወሪዳ እታ ጉዳይ ማለት እዩ። No food, brother. You just go. ንሱ ብዛዕባ ኢትዮጵያ ክሳብ ክንደይ፣ ኣዲስ ኣበባ ክሳብ ክንደይ ፅብቕቲ ክገብር ይደሊ። በዚ ድማ ጠምየ ኣለኹ ገለ እንተለካ እንዳሃበኒ ኢሉ ቤላ ጌራ ኣብታ ቪድዮ ኣትዎ ማለት እዩ። No money? No money, really, no money. No, no money. All right, guys. Brother, just go back, okay? One, two, three, four. Okay, let's change. Let's change our direction at least. So, what I was trying to say, first thing we got, we had to give it away. I actually have to consider. I have to consider. I have to consider if እዚ ደይ መደይ ኢሉ ዝመፀ ሰብ ኢኻ I want to keep my jewelry and things like this. Maybe I will take them off, but in here, oh, this brother is still following me. This is gonna be a really complicated video series. Also around the church, asking for money. They're just kind of like living there as well. So you can see the poverty, all these high buildings and fancy places, but also people are struggling a lot. We have got a flower shop here. We have got a Anyway, እቲ ኣብ ዲስፓሪቲ፣ ነቲ ኣብ መንጎ ዘለዎን ዘይብሉ ናይ ሰማይ ምድርን ፍልልይ እንዲ ኢትዮጵያ ዝኸደ ቀዳማይ ትርእዮ። ፓላሶታት ትርኢ፣ ኣብ ዝኸድካዮ ኣንጎሎ ለይቲ የለ፣ ቀትሪ የለ፣ ልመና ብኣማኢት ኣሽሓት። ቤተ ክርስቲያናት እንድሕር ከይድኩም ዳርጋ ማዕረቲ ደኳኲን ብምሉእ ኣንጎሎታት ናቱ ብዝልምኑ ዝመልአ እዩ። ስለምንታይ ከምኡ ኮይኑ? ንኢትዮጵያውያን ክፈርድ ኢለ ኣይኮንኩን። ኣብ መንጎ ዘለዎን ዘይብሉን ናይ ሰማይ ምድርን ፍልልይ ስለተፈጥረ። ተረዲኹምኒ ኣለኹም? ኣዝዩ ክቡር ናይ ሚልዮናት ዶላራት መኪና ዝዝውሩ ናይ ሚልዮነራትን ናይ ሚልዮነር ላይፍ ስታይል ዘለዎም፣ በቲ ድማ ዝብላዕን ዝስተን ዘይብሎም፣ መሕደሪ ዘይብሎም ካብ ገጠራት ብኣማኢት ኣሽሓት እዮም ዝኣትዉ። ስለዚ ኣገይን ኣብ ገጠራት ኢንቨስት ዘይጌርካ ኣብ ከተማ መፂኦም ደቂ ሰባት እዮም ክልምኑ እዮም። ኣቢ ኣሕመድ እውን ኣይሓብኣን ነዚኣ ጉዳይ እዚኣ። ለማኝ ሀገር ነች። ለማኝ ደጅ ጠኝ በየሄድንበት አይደለም እንዴ? ማንለምንበት ቋንቋ አለ? ኢትዮጵያ ድሃና ለማኝ ሀገር ነው። ፔሪየድ። ኢትዮጵያ ለማኝ ሀገር ነች። ለማኝ ደጅ ጠኝ በየሄድንበት አይደለም እንዴ? ማንለምንበት ቋንቋ አለ? ኢትዮጵያ ድሃና ለማኝ ያ፣ ኢትዮጵያ ለማኒትን ድኻን ሃገር እያ። ዘይንልምነሉ ቦታ፣ ዘይንልምነሉ መድረኽ ድማ የለን ኢሉ ገለ ካብተን ውሑዳት ሓቂ ተዛረበን እንተለዋ እዛ ዘረባ እዚኣ እያ ነይራ። ኣብ ኤክስ ናተይ ፖስት ገይራ፣ ብዙሕ ሰብ ቅድሚ ሕጂ ኣቢለያ ነይረ፣ ብዙሕ ሰብ ሼር ዝገብራ። ብኣፎም ኢኻ ትሕዞም ነዚኦም። 10 ግዜ ለመንቲ እዮም፣ ወግዓውያን ለመንቲ እዮም። መንግስቶም ኣብ ላዕሊ ዘሎ ለማኒ እዩ፣ ታሕቲ ክወርድ ከሎ ድማ the same ባህሊ ኢና ንርኢ። ስለዚ እቲ ምልማን ሰብ ተተሸጊሩ ክልምን ይኽእል እዩ፣ ግን ምልማን ከም ባህሊ ክኣቱ ከሎ፣ ስርቂ ከም ስራሕ ክኣቱ ከሎ፣ እቲ ዝኸፍአ ሕብረተሰብ ክፍጠር ከም ዝኽእል። በል ተዛረብ ብዛዕባ ታሪኽ፣ በል መሃሮ ነዚ መንእሰይ ተበልካ። ኣብዚ ኸ ስምዑ፣ እቲ ህውተታ ካብዚ ተጋሩ ኢሊት ናይ ትግራይ ዝመፅእ ዕብዳን እስከ ንእሽተይ ስምዑ። እዚ ኸ ፅቡቅ ጌርና ክንዛረበሉ ኢና። ገብሮ ይክእልን። ስለዚ ሎም መዓልቲ እንታይ ክገብር፣ ነዚ ብራኸ ሾው ተጠቂመ ምእንቲ እቲ ሰብ እውን ክመሃረሉ፣ ካብ 17 ክፍለ ዘመን ዝነበረ ታሪክ ናይ ትግራይ ሕፅር ምጥን ብዝበለ መገዲ ከቕርቦ ደልየ ኣለኹ። ብ 17 ክፍለ ዘመን ማለት ካብ 1620 30 ኣከባቢ ክሳብ 1680 ዓመተ ምህረት ዘሎ ትግራይ ብጣዕሚ ዓባይ ዓባይ ሃገር እያ ነይራ። ዋላ እውን ኣካል ኢትዮጵያ ትንበር እምበር ኣውሮጳውያን ከም ኪንግደም ኦፍ ትግራይ፣ ትግራይ ርእሱ ዝኸኣለ ግዝኣት ከም ዝነበረ ገይሮም ዘቕርብዎ። ካብቶም ኣቐድም ኣቢሎም ናብ ትግራይ ዝመፁ ሚስዮናውያን ድማ ክልተ ደቂ ፖርቱጋል ኮይኖም ማኑዌል ባራዳስ፣ ማኑዌል ኣልሜዳ እዮም ዝበሃሉ። ክልቲኦም ማኑዌል ይሽሞም፣ ኣማኑኤል ንምባል እዩ ብናይ ፖርቱጊዝ ኣዘራርባ። ሕጂ ማኑዌል ባራዳስ ኣብ ፍረሙና ትበሃል ንእሽተይ ዓዲ ቁሸት ኣብ መንጎ ዓድዋን ኣክሱምን እዩ ዝነብር ነይሩ። ናይ ካቶሊክ ሚስዮናዊ እዩ። ነቲ ከባቢ እውን ናብ ካቶሊክ ንምቕያር ንክሰብኽ ፈቲኑ ነይሩ፣ ግን ኣይተኻእለን። ሓደ ሰብ ጥራይ ምስኡ ዝሰርሕ ነበረ፣ ኣጠሚቑ ቋንቋ ፖርቱጊዝ እውን ከም ዝኽእል ገይሩ ተምሃሮ ብዘይተፈልጠ መገዲ ተቐትለ። ምስ ተቐትለ ባራዳስ ሰንቢዱ ንባዕሉ ካብ ትግራይ ሃዲሙ ንየመን እዩ ዝኣቱ። ኣብ የመን ምስ ኣተወ ብ1634 ዓመተ ምህረት ቅድሚ 391 ዓመት ማለት እዩ። 400 ዓመት ዳርጋ ቀሪቡ እዩ። ኣብ የመን ኮይኑ ናይ ትግራይ ናይ ታሪክን ጂኦግራፊን ጸብጻብ፣ Historical and Geographical Account of ትግራይ ኢሉ እዩ ዝጽሕፍ። እታ መጽሓፍ ብጣዕሚ ብጣዕሚ ከመይ ዝመሰለት መጽሓፍ፣ ብዙሕ እያ ጠቒማትና። ብሕልፊ እኳ ንዓይ ንኽካታዕ እዞም ትምክሕተኛታት ህዝቢ ናይ ወልቃይት ናይ ጸገዴን ብጣዕሚ እያ ጠቒማትኒ። እታ መጽሓፍ ምእንቲ ሰብ ክፈልጣ እዚኣ እያ። ኣብዚኣ ጥራይ እስኪ ኣነ ናተይ ርእይቶ ክበኩም። ኣነ ዝገርመኒ ሲ ሓደ ካብቲ ፖርቱጋል ዝመፀ ሚስዮናዊ ኣብ ትግራይ ንውሑድ ዓመታት ተቐሚጡ ካብ ሃዲሙ ከይዱ ኣብ የመን ከይዱ ብዛዕባ እታ ትግራይ ዝፀሓፎ ተባሂሉ ንኽካታዕ ከም ጭብጢ ትኾነኒ እያ ክብል ከሎ እቲ ፖርቱጋላዊ ክፅሕፍ ከሎ እንታይ ዕላማ ነይርዎ ኢሉ ዝሓትት ዘሎ ንመን እዩ ኸ፣ ንመን ኣጀንዳ ኢሉ ኸ ፅሒፍዎ? ብርግፅ ከ ነቲ ንሱ ዝዛረቦ ዝነበረ ታሪክ ክትፅሕፍ ከለኻ ልክዕ ከምዚ ፅንፅዋይ ትፅሕፍ ዘለኻ እንድዩ። ንዓኻ ብዝተረዳእካ ንስኻ ደስ ንዝበለካ ከተጉልሕ ኢኻ ትፅሕፍ። ፀሓፍቲ ከምኡ እዮም ኩሉ ግዜ። ኩሉ ሰብ ዝፅሕፍ ናቱ ኣብ ርእሱ ዘለዎ ስእሊ ንኽቐርፅ ኢሉ እምበር ኦብጀክቲቭሊ ሓቂ እዩ ዝፅሕፍ ኢልካ ክትዛረብ ኣይትኽእልን ኢኻ። ፃዕዳ ዝፀሓፋ ንሳ እያ እቲ ሓቂ ኢሉ ዓቢ ሰብኣይ እዚ ንሪኦ ዘለና። ተርጂኹም ኣለኹም። ኣብ ኤርትራ ትግራይ ዝበሃል ሜንታሊቲ የለን። ትግራይ ዝበሃል ሜንታሊቲ የለን። ሎም ሎሚ ክንሪኦ ከለና እኮ ትግራይ ዝበሃል ኣብ ትግራይ እውን ከምዘየለ ኢና ንርኢ ዘለና። እዚኣቶም ግን ነቲ ትግራይ ዝበሃል ናብ ኤርትራ ንምስሓብ ዘይከድዎ መንገዲ የብሉን። ንእሽተይ ንስምዓዮም። ኤንድ ንዓና ዝምልከት ኣርእስቲ ኣይኮነን። ተደልዩ ኣብቲ ትግራይ ከም ድሌቱ። Historical Geographical Account of ትግራይ ዝብል ብ1996 ተተርጒማ ካብ ፖርቹጊዝ ናብ ኢንግሊሽ ሽዑ ዝረኸብክዋ እዛ መፅሓፍ እዚኣ። ደሓን እቶ፣ ፕሮፌሰር ፓንክረስ ካርታ ሰዲደልክ ነይረ። ክትረአ ተኽኢላ ተውፅዋ ተለመደ እውን ኣለዎ እቲ ውሽጡ ኩሉ ዝርዝር እዩ ዝፅሕፍ፣ ማኑኤል ፓራዳስ። ሕጂ እንታይ እዩ፣ ኣነ ከመዛዝኖ ከለኹ እዛ ሕጂ ዘላ ትግራይ ምስ ምዕራብ ትግራይ ሓዊስካ ማለት እዩ 20,400 ኣከባቢ እያ ስኩዌር ትርብዒት ማይል እያ እዛ ሕጂ ዘላ ትግራይ፣ እታ ዘመናዊ ትበሃል። እታ ባራዳስ ኣቕሪብልና ዘሎ ግን ቅድሚ 390 ዓመት ዝነበረት ትግራይ ኣብቲ ናተይ ናይ ካርቶግራፊ ናይ ጂኦግራፊ ዲፓርትመንት ከይደ ሓቲተዮም ሓጊዞምኒ። 80,000 ስኩዌር ማይል እዩ እዚኣ ስፍሓታ ኢሎምኒ። Keep dreaming። ሕልሚ ክቕጽል እዩ። ኣብዚ ስምዑ ሕጂ እቲ ሕልሚ ሃርገፍገፍ ናበይ ከም ዘብጽሓካ። ዝህበካ ዘለኹ ታሽዓ ዝተሰማማዕናላ ናይ ግዜያዊ ምምሕዳር ኣካል ክኸውን እዩ። መረፃ ተገይሩ ድሕሪኡ ጭራሽ Give me a second. ሓና እዩ ዝብል ሓሳብ ከም ዝነበረኩም ደደቢት ሚድያ እውን ይፈልጥ። ኣብኡ ሕጂ እንታይ እ? ሕዚ እውን ኣለና። ኣነ እኮ እብለካ ኣለኹ፣ እቲ ህዝቢ ሓደ እስካዕ ዝኾነ ዋላ ህዝቢ ዓፋር እኮ ሓደ እዩ። ኣንታ እወ፣ እሞ ንሱ እንድየ ዝብል፣ ዩናይትድ ክኾና ዝኽእላ ከባብታት ፈሊየ ክነግረካ እኽእል እየ። ብባህሊ፣ ብታሪኽ ኤርትራ ዝሓዘ ኢለ እየ ዝሓስቦ ኣነ። ኣነ ዝሓስቦ እዩ። ክቕበሎ ድዩ እቲ ጀነሬሽን? ኣነ እንዳሃለኹ ብህይወት ድዩ ክኸውን? ደቅና ደቂ ደቅና ድዮም ክገብርዎ? ኣይፈልጥን። ክኸውን ከም ዝኽእል ሓደ ግዜ ግን እፈልጥ እየ። እዚ ማለት ግን ትብጽሓና ባሕሪ ማለት ድዩ? ብትኽክል። ከመይ ገይሩ? ይብጽሓና ማለት እዩ። ክልተ ነገር ኢና ኣቕሪብና ይብጽሓና ክንብል ከለና። ቁጽሪ ሓደ ታሪኻዊ መሰረት ኣለዎ ኢና። ኦኬ፣ ወለድና ገና ናተይ ኣቦሓጎታት ዝበጽሑ ዝሕልውዎ ዝነበሩ ባሕሪ እዩ። ስለዚ ሎሚ ስለ ዝተፈለየት ሕጊ ዓለም ዝብሎ ኮንቬንሽንስ ዝብልዎ ኣንቢብካ ክርከብ ዝኽእል ሕጊ እቲ ድሪምስ እዩ፣ እቲ ሕልሚ ዘሎ ጥራይ ብሓደ ክምልሶ ስለ ዝኾንኩ ኣነ። ባጋድስ ቀይሕ ባሕሪ ጉሮሮና እዩ፣ ጉሮሮና እዩ። ኣነ ምስ መትኩ ኣብቲ ጥቓ ቀይሕ ባሕሪ ቅበሩኒ ተኽኢልኩም፣ ተዘይክኢልኩም ድማ ገጸይ ርእሰይ ናብ ቀይሕ ባሕሪ ከም ጥምት ጌርኩም ቅበሩኒ ኢሎም ተዛሪቦም ይበሃል። ሕጂ እዛ ቀይሕ ባሕሪ ክንደይ ዘረባ እዩ ዘሎ? ንሳቶም ግን ብዓንተውኡ እውን ቀይሕ ባሕሪ ጎሮሮና ይብሉ ነይሮም። እኮ ሓጊዝና ኣሎ እዩ ብኡ መዳይ። እዚ መንግስቲ ኤርትራ መታወቂያ ወይ ድማ መለለይ ካርዲ ኣብ ትግራይ ምሃብ ጀሚሩ ኣሎ። ፍጹም over my death both here ሞት ኣለኹ ማለት እዩ። ሓደ እዚ ባንዴራ ምትካል ጀሚሩ ኣሎ። ቦርደር ሓድነት ዝነበረ ጥሒስዎ ኣሎ። ሞት ኣለኹ ማለት እዩ። ብርሃን ኣይትኾን ኤርትራ ሻዕብያ ኣዋና ከባጭወና። ኣየድልየናን ሓደ እንዲና ዝብል ኢምፕሊኬሽን ኣለዎ። ግን ኣብቲ ካሊእ ስርሑ እኳ ሰይጣን እንተኾነ፣ እዚ ህዝቢ እዚ ተፈላልዩ ክነብር የብሉን ዝብል ብመሬት ጀሚርዎ ኣሎ እቲ ሓድነት ብተግባር። ኤርትራ ሻዕብያ ኣዋና ከባጭወና፣ ሽንቱ ክሸነልና ብሰንኪ ደብረፅዮን። እታ ንሕና ዘይንስማዕማዓላ ኣብቲ መታወቅያ ጊመል ወዲ ጊመል ንዓና ዘይገልጽ ሎጎ ስለ ዘለዎ ብሓንሳብ ከፍ ኢልና ምስቲ ህዝቢ ጊመል ድዩ ኣብቲ ሎጎ ኸውን ኣኽሱም ሓወልቲ። ፍጹም። ሕጂ እንታይ እዩ ዘርእየካ? ጽምብላልዕሲ መዓኮራ ዘይከደነት መሬት ትኸድን እዩ ዝበሃል። እዞም ሰባት እዚኣቶም እቲ ድሪምስ ናቶም ታሽዓ ዝተሰማማዕናላ። እዚኣ ትሪእዋ ኣለኹም፣ እዚ እቲ ትግራይ ዝበሃል ዝነበረ እዩ። እቲ ቀደም እዚኣ ንኢሳቶም ናብ ኤርትራ ገጾም ከስፋሕፍሑ እዩ ነይሩ እቲ ሕልሚ ናቶም። ሕልሚ ዓባይ ትግራይ ማለት እዩ። ኣገይን ኣነ ክንደይ ግዜ ጠቒሰ እየ። ስሱዕ ከልቢ እንታይ እዩ ዝገብር? ኣብ ኣፉ ዘላ ዓፅሚ ኣብ ቀላይ ክሓልፍ ከሎ እታ ኣብ ኣፉ ዘላ ዓፅሚ ኣብቲ ቀላይ ክልተ ኮይና ምስ ተራእየቶ፣ እምበኣር ነታ ኣብ ቀላይ ዘላ እውን ተወሲኸ ክልተ ክኾነኒ ኢሉ ናብቲ ቀላይ ዘሊሉ ኣትዩ ነታ ሓንቲ ከሲርዋ እዩ ዝበሃል። እዞም ሰባት እዚኣቶም ድማ ዘይናቶም ከቋምቱ ነቲ ዝነበሮም ካብ መዓልቲ ናብ መዓልቲ ይኸስርዎ ኣለዉ። ቃል ብቓሉ እየ ዝብለኩም ዘለኹ። ቃል ብቓሉ ኩሉ ዝነበሮም መሊሶም ክኸስርዎ ከም ዝኽእሉ ጥራይ ኢና ንርኢ ዘለና። ምናልባት እዛ ዘረባ እዚኣ ስለምንታይ ኢኻ ክሳዕ ክንዱ ትዛረቦም ዘለኻ ንዝብል፣ let's see here። ህወሓት ኣብ ስልጣን ኣብ ዝነበረሉ፣ ኣብ ኣራት ኪሎ ኮፍ ኢሉ ኣብ ዝነበረሉ፣ ሕገ መንግስቲ መለስ ብዝመርሖ መንገዲ ክፅሕፎ ከሎ መበል 39፣ ዓንቀፅ 39 ንምንታይ ፅሒፍዎ? ሕማቕ ግዜ እንተመፅዩ እቲ ሃገር ብመሰረቱ ክሰርሓ ከሎ ክትብተን ከም ትኽእል ገይሩ እዩ ሰሪሕዋ። ምክንያቱ ኣብ ኤትኒክ ፌደሬሽን ሓደ ንዓሌቱ መሰረት ናይ ኣይደንቲቲ ናይ ሃገር ዘይኮነ በብዓሌቱ ኣይደንቲቲ ገይሩ ንክቕፅል ማለት እዩ። ብከምዚ ዝቕፅል ሃገር ስለ ዘየለ ሃገር ክትምስርት ኮይንካ መሰረቱ ሃገራዊ ስምዒት ክትፈጥር ኣለካ። ከም ሃገር ክስምዖ ዝኽእል ዜጋ እንተዘይፈጢርካ ድማ ኣብ መወዳእታ እታ ስኻ ዝገበርካዮ ውፅኢት ናታ ኢኻ ትረክብ። ስለዚ nothing surprising ኢትዮጵያ ዘላቶ ሕጂ ውፅኢት ናይቲ ንሶም ዝገበርዎ እዮም። እሱ ጥራይ ዘይኮነ ግን ኣርቲክል 39 ኣብቲ ሕጊ ቅዋም ዝበልዎ ምእታዎም by definition እንታይ ዝነግረካ? እቲ ሃገር ንክትብተን መደብ ከም ዝነበረ፣ ኢትዮጵያ ኣብ ገለ ነጥቢ ንክትብተን ክብትና ዝኽእል ሓይሊ ድማ እቲ ትግራይ ዝበሃል መዝሚዙ ፀጊቡ ዘድልዮ ምስ ፀገበ ገዲፉ ናብ ትግራዩ ሃገር ክገብር ከም ዝኽእል፣ ነዛ ሃገር ትኸውን ፅባሕ ትግራይ ድማ ካርታ ናይ ዓባይ ትግራይ ዝብል ቀፃሊ ዝሰርሕሉ ዝነበሩ እዮም። እቲ ካርታ ናይ ዓባይ ትግራይ ድማ ናብ ኤርትራ ገፅካ ንምእታው እዩ ነይሩ እቲ ሕልሚ። ዓፋር ድዩ ገለገለ ወሲድካ ካብ ኤርትራ ዓባይ ትግራይ ጌርካ ካብ ኢትዮጵያ ምእላይ። እንታይ እዩ እዚ ዘርእየካ? ኩሉ ነታ ትግራይ ትበሃል ዘላቶም እንተዝቕበልዋ ነይሮም፣ እታ ዘላ ትግራይ እንተዝቕበልዋ ሃገር ክገብርዋ ምኻሉ ነይሮም። ሕልሚ ናቶም ግን ነቲ ዘለዎም ዘይኮነ ዘይብሎም ስለ ዝጥምቱ ዝነበሩ እዩ። ሕጂ ከ እንታይ ይገብሩ ኣለዉ? ስቲል ንፁር ዝኾነ ዕላማ የብሎምን። እንታይ እዮም ዝደልዩ? ናበይ እዮም ዝጥምቱ? ምስ ኣቢ እሺ ኢሎም ፍግም ኢሎም ከም ካልኦት ክልላት ደኒኖም ክኸዱ ይደልዩን እዮም ዘለዉ። ምስ ኤርትራ ትሕትና ገይሮም ክኸዱ ይደልዩን እዮም ዘለዉ። ኤርትራ ሃገር እዩ፣ ሓያል ሃገር ጥራይ ዘይኮነ ዘንበርክኾም ሃገር እዩ። ኣሚን ትዕቢት ኣይኮነን እዚ። እሊት ናቶም ክንዲ ምንታይ ኣብ ልዕሊ ኤርትራ ዝተፈላለየ ድራማታት ክገብር ፈቲኑ፣ ብዙሕ ሽርሕታት ገይሩ፣ ኩሉ ፈቲኑ። ኣብ መወዳእታ ግን ሻዕብያ ቤላ ገይሩ ኣዳኺርዎ፣ ኣብዚ ሕጂ ወሪድዎ ዘሎ ዓዘቕቲ ኣውሪድዎ ኣሎ። ነዛ ሕጂ ዘላቶ ፌት፣ ነዛ ሕጂ ዘላቶ ዕጫ ተቐቢሉ፣ እሺ ጎይታ ኢሉ፣ ዕላማ ናቱ ንፁር ገይሩ ክኸይድ ዶ ምተገብኦ ነይሩ? ኖ። ስቲል እንታይ ይገብሩ ኣለዉ? ኣብ ዕንደራ ይነብሩ ኣለዉ። ምክንያቱ ንኣብነት ኣወል ስዒድ ምስ ስታሊን ምስ ሃይለን ክሰርሕ ይኽእል እየ ክብሎ እንከሎ ኣብታ ቪድዮ ብዝሰፍሐ መልክዕ መብዛሕትኡ እቲ መዳኸሪ ዝጥቀመላ ዘሎ ንሃይለ ዶ ንስታሊን ዶ ዓዲምዎ ኣይኮነን። ንእሽተይ ክፋል እያ። ኣብታ ቪድዮ እቲኣ ኤርትራ ብክልተ እግራ ዝረገፀት ሊብሬቶ ናይ ባሕራን ሰማያን ምድራን ዝሓዘት ብምንም ብዝኾነ ይኹን ነጥቢ ዘይተከራኽር ሃገር እያ ብምባል ነዊሕ ዝኾነ ጎስጓስ እዩ ገይሩ ኣብታ ቪድዮ። እንታይ ማለት እዩ? ምስ ትግራይ ክንሰርሕ ኢና፣ ምስ ፋኖ ክንሰርሕ ኢና ክበሃል ከሎ it has nothing to do ምስ ናይ ኤርትራ ልኡላውነት። ዝኾነ ይኹን ዘከራኽር ወይ ከዓ ንእሽተይ ቅንጣብ እውን እንተኾነ ዘዛርብ ኣርእስቲ ከም ዘይብላ ኤርትራ። ኤርትራ ባሕራን መሬታን ሰማያን ሙሉእ ብሙሉእ ዝተረጋገፀ ሊብሬቶ ኣብ ኢዳ ዝሓዘት እያ እዩ ዝብል። ድሕሪኡ ኣብ ፖለቲካ ፀወታ ምዃኑ ስለ ዘይተርፍ ምስ ዘርብሓና ክንሰርሕ ንኽእል ኢና። እቲ ህወሓት ዝበሃል ዋላ እውን ነዚ ሃይለ ዶ ዋላ ካልእ ዝበሎ ዘለዎም ኣተሓሳስባ እንተገዲፎም ምሳና ክሰርሑ ይኽእሉ እዮም ኢሉ። ምሳና ክሰርሑ እዮም ማለት ግን you bring nothing to Eritrea, my friend. I mean እዚኣቶም ሽሞም ተረቂሖም ኣለዉ። ዓብዪ ሎቶሪ ተሰሚዕዎም ዘሎ። ኣብ ኤርትራ ሽምካ ተረቂሕካ ሻዕብያ ዝበለካ ምስ ሻዕብያ ክትሰርሕ ትኽእል ኢኻ ዳኢኻ ተባሂልካ እምበር ኣብ መንግስቲ ሻዕብያ ወሳንነት ክህልወካ እዩ ዝበለካ የለን። እቲ ፅቡቕ ነገሮም ናይዞም ህዝቢ እዚ እንታይ ይመሲልኩም? ንእሽተይ ኣንፈት ምስ ሃቦም፣ ንኣብነት ኣወል ተዛረባ ኣበየናይ ደረጃ ኣለዎ ኣተሓሳስቦም ንኽፈልጦም ኢሉ ክኸውን ይኽእል እዩ። ናው ተነስነስ እዩ ዘለኻ፣ ተተኮስ እዩ ዘሎ ኩሉ ብየማንን ፀጋምን ኩሎም እዮም ዝብሉ ዘሎ ብኣፎም። Very nice። እንታይ እንታይ ኣተሓሳስባ ከም ዘለኩም ፅቡቅ ጌርካ ትገልፀሉ ኣለኻ። ኣወል ማለት ሚኒስተር ሓበሬታ ናይ ኤርትራ ኣይኮነን። ሓደ ሓበሬታ ዘውፅእ ኣገዳሲ ባእታ ናይ ኤርትራ እዩ፣ ግን መንግስቲ ኣይኮነን ወይ እውን ኣፍ ናይ መንግስቲ ኣይኮነን። ስለዚ ብንእሽተይ ቃል ክንዲ ምንታይ ክህተፍትፉ ከም ዝጀመሩ ኤርትራ ፅቡቅ ስእሊ ወሲዱ ኣሎ። ብንየው በታ ኣወል ዝበላ ኣብ ኣዲስ ኣበባ ክንዲ ምንታይ የጉርዕ ከም ዘሎ እቲ መንግስቲ ንርኢ ኣለና። እቲ ናይ ትግራይ ኢሊት ዝበሃል ድማ መጀመርያ ኣብ ልዕሊ ትግራይ ሻዕብያ ተዓዊትዎ ዝብሎ እዚ ሕንፍሽፍሽ ኣብ ውሽጦም ዘለዎ እዩ። ንቐፅል። እቲ ሕንፍሽፍሽ ረእይዎ። እዚ እቲ ሓደ ካብቶም መራሕቲ ናቶም ስምዕዎ። ኣውፀልና ጌታቸው ጥራሕ ኣውፀልና፣ ተኻሊኦ ድሓር ዲስከስ ክንገብሮ ኢና። ዋላ ብልፅግና እቶ እዚ ብዘይንሕስያ እዩ ዝበሃል። ሎም ለይቲ ተሓዲሩ ደም ምፍሳስ እያ። ኣብ ቅድሚ ጠቅላይ ሚኒስትር ዝተባሃለ ይነግረካ ኣሎ። ናተይ ሓደ ለይቲ ምሕዳር ደም ዘፋስስ ዝኾነሉ ምክንያት እንታይ እዩ? ሶ ትልሚ ኣሎ ማለት እዩ። ደም ናይ ምፍሳስ ትልሚ ኣሎ። ቢሮታት ክትሕድግ፣ ማህተማት ክትምንጥል፣ ስርቂ ደው ኣቢሎም እዮም። ሰሜን ምዕራብ፣ ሰሜን ምዕራብ ዝግበር ስርቂ ፌደራል መንግስቲ ዋላ ሎውለስ ይኹን እንታይ ይጎድኦ? ወርቂ ይቐርብ ኣሎ ንብሄራዊ ባንክ። ስርዓት ብዘለዎ መንገዲ ህዝቢ ትግራይ ይጥቀም ዶ ይጥቀምን ናይ ወርቂ ንግዲ ደው ክብል ድሌት የብሎምን። Because they are part of ናይቲ ሲስተም። ሓደ ኣብ ፀጥታ ይሃሉ፣ ኣብ ፖለቲካ ይሃሉ፣ ኣብዚ ጉዳይ ዝኣተዉ ሰባት ብዝኾነ ይኹን መንገዲ መንግስቲ መንግስቲ ክኾን ድሌት የብሎም እዮም። ሰብ ዝሸጥሉ ሰዓት ሰብ ሸየጥቲ እዮም። ከም ትሪእዎ ዘለኹም ረዳ ኣብ ዱባይ ኮይኑ ብዙሕ እዩ ዝዓፍር ዘሎ። እቲ ፅቡቅ ነገር ከዓ ኩሉ ነገሮም ጉዶምን ጎዳጉዶምን ባዕሎም ስለ ዘፍልጥዎ ዘለዉ ነዚ ህዝቢ፣ ንህዝቢ ኤርትራ ኣትሊስት ማለት እዩ። This is really really nice። ምክንያቱ ኣብ መንጎኦም ዘሎ ብልሽውናን ግዕዝይናን ኣፍና ከይከፈትና ኩሉ በብሓደ ክመፀና ጀሚሩ ኣሎ። ናይ መወዳእታ በዚኣ ገይረ ክዛዝም ክፍትን እየ። ዝምራሕ ጉጅለ ህወሓት ገሊፆም። እቲ ኣብዚ እዋን እዚ ኣብ ቅልውላው ከም ዝርከብ ዝግለጸሉ ዘሎ ብዶክተር ደብረጽዮን ዝምራሕ ጉጅለ ህወሓት ሎሚ ቀዳም 27 መጋቢት ኣኼባ ተቐሚጡ ኣሎ። ቤት ጽሕፈት ህወሓት እቲ ኣኼባ ከም ዝተጀመረ ኣብ ማሕበራዊ መራኸቢኡ ገሊጹ ኣሎ። ማእኸላይ ኮሚቴ ህወሓት ኣብ ጻንሒቱ ኣፈጻጽማ መደባት ሕሉፍ ሽዱሽተ ኣዋርሕ ገምጊሙ ቀጸልቲ ኣንፈታት ከቕምጥ ተጽቢት ይግበር ክብል እዩ እቲ ቤት ጽሕፈት ህወሓት ዘካፈሎ ሓጺር ሓበሬታ ኣረዲኡ ዘሎ። እቲ ጉጅለ ኣብ መሪሕነቱ እውን ኣፈላላይ ከም ዝገጠሞ እናተገለጸ እዩ ዝርከብ። ኣብ ውድብ ህወሓት ጸላዊ ዝበሃል ኣባል ማእኸላይ ኮሚቴ ኣቶ ኣለም ገብረዋህድ ናይ ባዕሉ ሓሳብ ሒዙ ብምቕራቡ ኣፈላላይ ኣማዕቢሉ እናተባህለ እዩ። ሕጂ እውን ያ ብዙሕ ዘረባ እንዲ ዝዝረብ ዘሎ፣ እቲ ህወሓት ዝበሃል ጌና ጌና መመሊሱ እቲ ቀውሲ ናይቲ ትግራይ ዝበሃል ዝውዳእ ኣይመስልን እዩ። እቲ ጌታቸው ረዳ እንቶም ጨናፍሩ ምስ ከይዶም ዘለዉ ንሓድሕዶም ክባልዑ እዮም። እቶም ተሪፎም ዘለዉ እውን ንሓድሕዶም ክባልዑ ከም ዝኽእሉ ዘርኢ ኩነታት ኢና ንርኢ ዘለና። ኣገይን ስቕ ኢልካ ምርኣይ ጥራይ እዩ። ኣብዚኣ እስከ ስምዑ። ኣቱም ሃየ። ኣብ ውሽጢ ከምዚ ዝኣመሰለ ንሕና ድሕሪ ናጽነት ልኡላውነትና ንምዕቃብ፣ ልኡላውነትና ንምሕያል ኢልና ካብ ዘውጻእናዮም መደባት ሓደ ሃገራዊ ኣገልግሎት እዩ። ሃገራዊ ኣገልግሎት ቀሊል መልእኽቲ ኣይኮነን ዘለዎ። ንሕና ብኣናብባናን በረኣእያናን፣ ንሕና ኣናብባን ኣረኣእያናን ኣባ በጊስናዮ ክንብል ንኽእል ኢና። ንዓታቶም ግን ሻቕሎት እዩ። ሻቕሎት እዩ። እዚ ናይ ኮካኮላ ወለዶ እዩ። እዚ ከምዚ እናበልካ፣ ኖ፣ እቲ ናይ ቀደም መንፈስ ክጠፍእ እዩ፣ ናይ ቀደም ዝነበሩ ክብርታት እውን ክድርበዩ እዮም፣ ሓድሽ ዘመን እዩ ዝመጽእ ዘሎ፣ ሓድሽ ኩነታት ይመጽእ ዘሎ፣ ድላይና ክንገብር ንኽእል ኢና እናተባህለ ከሎ፣ ንኸምኡ ዘየፍቅድ ኩነታት እንድሕር ትሰርሕ ኣለኻ ኮይንካ፣ ደቂሶም ክሓድሩ እዮም ኢልካ ኣይትሕሰብ። Thank you። እቲ ንኤርትራ ናይ ብሓቂ ናይ ኤርትራ ናብ እቲ ናይ ሰውራ ወለዶ ሜንታሊቲ ናቱ፣ ኣተሓሳስባ ናቱ፣ ኣካይዳ ናቱ ናብቲ ዝቕፅል ወለዶ ኣብ ኩሉ መዳይ፣ ኣብ ወታደራዊ ኩነታት እኳ ዋርሳይ ኣብ 98 ክሳብ 2000 ዝተገበረ ብድሆ ዋርሳይ እንታይ ዓይነት ጅግንነት ከም ዘለዎ ነቲ ናይ ይከኣሎ ከም ዝወረሰ፣ ሕጂ ድማ እቲ መንደላይ ዝበሃል ድማ ኣብ ሳልሳይ መድረኽ ንሱ እውን ዝኣክል ወሪሱ ኣሎ። ኣብቲ ናይ ቁጠባ ድማ ብኩሉ መንገዲ ኣገዳሲ ሓበሬታ ክበኩም እየ። መጀመርያ ግን እዚኣ ስምዑለይ። ባና ከየርክቡሉ ቲክቶክ ኣበይ ከይርኡና ኢልኩም ተብልዎ፣ ኩሉ ዝዝርግሕዎ ወይቶም ሕማቕ ተዛረቡ ረኣይዎ። ኣብያ ጥራሕ ክቡራት ኣሕዋተይ፣ ሓንሳእ እሞ ስማዕ ኣበሉኒ፣ ሓንቲ ነገር ከርእየልኩም። ኣብ ኤርትራ እንድየ ዘለኹ። ኣበይ ኣሎ ኣብዚ ታሕቲ መስገደል ሓበሻ ቲክቶክ፣ ፋኒ ቲክቶክ፣ ፉትቦል ቲክቶክ፣ ዋው ቲክቶክ ምስ ዋግኡ ማለት እዩ። መስገሪ እዚ። ኦኬ፣ እንታይ ይመስለኩም? ርስዕ ነብሎ እኒና። ሓደ ሓደ እዋን ኣብ ኤሮፓ ኮይና እዚ ኢንተርነት ፉትቦል ቲክቶክ ዋው። ኣንቱም ሰባት፣ ኣንቱም ሰባት፣ ቲክቶክ ብጥርሑ እናረኣናዮ ጸሊእናዮ ዘለና ንመንእሰይሲ ነዚ ዘይጠቅም ጓሓፍ ገንዘብ ከፊሉ ህዝቢ ኤርትራ ክጥቀሞ ኣነስ ናይ ብሓቂ ተወሊዕኒ ነዚ ምስ ረኣኹ። ንሳ እንታይ ትብል ዘላ? ስድራና ይርእይዎን እዮም። ኣታ ስድራኻ ዋላ ይረኣይዎ፣ ኣነ ናይ ስድራኦም ኣይግድሰንን እዩ። ባዕሎም መሪጾም ዝኣትውዎ ዘለዉ። ብሰንኪ እዚ ጓሓፍ ዝኾነ ኣተሓሳስባ ኣይኮነን ነዚ ገዚእኻ ክትጥቀመሉ፣ ብናፃ ንክትጥቀመሉ ክጠፍእ ኣለዎ እናበልና፣ ማይ ጉድነስ፣ እዚ ገለ ነገር ክግበረሉ ይግባእ በሃላይ ኣነ። ገለገለ ሰብ ኣሎ ሕጂ ፍሪ ስፒች እንድዮ። Give me a break። ፍሪ ስፒች ናትካ እንታይ ፈጢሩ ኣብ ደገ ትሪኦ ኣለኻ እቲ መንእሰይ። ብፍላይ እቲ ነዚ ገንዘብ ከፊሉ፣ I'm really, really sad። ነዚ ኣብ ቲክቶክ ዘሎ ብጥርሑ ንክትርእዮ ክሳራ ንብሎ ዘለና ሲ፣ ኣሜን፣ 47 ቅርሺ ዘሏት ማን ኣብ ኤርትራ ናቕፋስ ቀሊል ኣይኮነን። 47 ቅርሺ እንታይ ክገዝእ ይኽእል ኣይፈልጥን እየ። ናይ ቲክቶክ ቪድዮ ብ47 ቅርሺ ዝገዝእዎ እንተሎ፣ ደም ከማን የብሎም እንዲዮም እቶም ዝሸጡ። Of course, supply and demand ክትብሉ እንትኽእሉ እዮም፣ but this shit should stop። እዚ ጠጠው ክብል ዝግብኦ ወይ ካብ ቁፅፅር ዘድልየ ካልእ ኮንትራት፣ ካልእ መንግስታዊ ስራሓት እንድሕር ትቆፃፀር ኣለኻ፣ በዚ ቫይረስ ኣትወልካ ተሎ ዳገ ትርጉም የብሉን። ብኣይ ወገን እዚ እቲ ካልእ መሃሪ ዝተባህለ እንተዝሰግር ብገንዘብ፣ ዋላ ብገንዘብ እኳ ይስምዓኒ እንዲ፣ ንዓይ እውን ናትካ ቪድዮ ብገንዘብ ይህብዎ እዮም ገለ ምስ በሉኒ ዝተሰሚዕኒ። ኣብ ኤርትራ ዘሎ ሰባት ናተይ ብናፃ ክሪኦ እዩ ደስ ዝብለኒ ነይሩ። ግን it's okay፣ እስከ ደሓን እቲ ኢንተርነት ገለ ፀገም ኣሎ ተባሂሉ። These are also the problems that we have። እዚ ነገራት እዚ ናይ ቲክቶክ እልፊ ጓሓፍ ወዲ ጓሓፍ ናብ ሰብ ብገንዘብ ክትእስግረሎም ሲ፣ ገንዘብ ከፊሉ ሰብ ከዓ ገንዘብ ከፊሉ እንድሕሪ ተቢሎ ይሰምዖ ዓይነት ነገር ማለት እዩ። መመሊሱ ክሰምዖ ገንዘብ ዝኸፈልካሉ ኣይትጉሕፎን ኢኻ፣ ናይ ናፃ ኢኻ ትጉሕፎ እምበር ናይ ገንዘብ ኣይትጉሕፎን ኢኻ። ስለዚ ተሰሚዕኒ ኣነ ሓቂ ሓይሽ ከማይ እንተኮይንኩም እዚስ ነዚ ሰብ ብገንዘብ ምስማዕሲ ተሰሚዕኒ ኣሎ ኣነ ኦልሬዲ። እስከ ሕጂ ናብቲ ካልእ ንስከር። ኣነ ኣብ ናይ ኤርትራ ብዙሕ ነገር ተቆጢዐ እንድየ ዘለኹ። በዚ ግን ደሓን እቲ ቁጥዐ ምናልባት በዚኣ ኸ ይድብሱ ንኾኑ። ነዚ ኢኻ ብገንዘብካ ተሰጋግር እምበር። ማዕርነት ክንብል ከለና ኣብ ብሰውራ ዝመፃ ሃገራት፣ ንኣብነት ከም በዓል ቻይና፣ ከም በዓል ኤርትራ ዝኣመሰላ ሃገራት፣ ሕጂ ኩሉ ግዜ 8 መጋቢት ክትከውን ከላ ከምዚ ኣዝ ማለት ንሕና ከም ሓደ ውሑዳት ዝተዋሰና ኣካል ሕብረተሰብ ጌርና ማዕረ ኣወዳት ኢና ኢልና ሆ ክንብል ኣገዳሲ ኮይኑ ንዓይ ኣይስማዓንን እዩ ከም ዳናይት ማለት እዩ። ምክንያቱ ንሕና ብሰውራ ዝመፀና ሕብረተሰብ ኢና። ስለዚ ሰበይቲ ጓል ኣብ ሰውራ፣ ሕጂ ንኣብነት ኣቦይ ተጋዳላይ እዩ፣ ተጋዲሉ፣ ማማ ተጋዳሊት እያ። እቲ ዝኸዶ ኣፃምእ ከይዳቶ እያ፣ እቲ ዝገበሮ ጌራቶ እያ፣ ኩሉ ነገራት ኣዴታትና ኩሉ ገይሮም እየን። ስለዚ እዚ ዋንስ ኣብ ሓደ ደረጃ ናይ ታሪክ ተፈፂሙ ተገይሩ ርኢናዮ ኢና ንሕና። ስለዚ ጓል ማዕረ ወዲኣ ዘብል ምክንያት ዋላ ሓንቲ የብልና። ማዕረ ኢና። That's the end of everything። ማዕረ ኢና ክብል ከለኩስ ብማዕረስ ነገራት ጌርናዮም ኢና። ኣብ ሰውራ ተሳቲፍና ኢና፣ ናፅነት ኣምፂና ኢና፣ ተሰዊእና ኢና፣ ጌርናዮ ኢና። ማዕረ ነገራት ጌርና ኢና በበቲ ዘለና። ማዕረ ክብል ከለኹ ኣወዳት ከምዚ ዝሃጎፈ፣ ደቂ ተባዕትዮ ከምዚ ሓደ ዝሃጎፈ ኣካል እንተኮይኖም ነዚ ዝሃጎፈ ኣካል ዝምልኣ ነገራት ኢና ንሕና እምበር ልክዕ ንሕና ከምኡ ማለት ኣይኮን። ሕጂ ንኣብነት ገለ ደቂ ኣንስትዮ ከመይ ይርድእን፣ ምናልባት ከምኡ ርኢኽን እንድሕር ደኣ ኮይንክን፣ ኣነ ንቆልዓ ፓምፐር ስለ ዝቕይረሉ ንስኻ ከ ቅይረሉ፣ ክሽነ ከ እቶ፣ ፀብሒ ስራሕ። እዚ ይኮነን ማዕርነት። ምናልባት ተዘይተጋግየ ማለት እዩ። እዚ ይኮነን ማዕርነት። ኣነ ፀብሒ ሰርሕ ስለ ዘለኹ ግሪን ቢያለ ጌርካ ክሽነ እቶ፣ ክሽነ ወዓል። እዚ ይኮነን ማዕርነት። ኣነ ክሽነ ናተይ ቴሪቶሪ እዩ፣ ናተይ ግዝኣት እዩ። ደስ እዩ ዝብለኒ ኣብ ክሽነ ኮይነ ድላይ ክገብር ከለኹ፣ ነገራት ክገብር ከለኹ ደስ እዩ ዝብለኒ። ከማን እቲ ናተይ ቴሪቶሪ ሰብኣይ ክኣቱ ከሎ፣ በዓል ቤተይ ብፍቓደይ ክኣቱ እዩ ደስ ዝብለኒ። ምክንያቱ እሱ ናተይ ግዝኣት እዩ፣ እቲ ክሽነ ናተይ ግዝኣት እዩ። ንዕኡ ክጥሕሰለይ ደስ ኣይብለኒ። ከምዚ ክገብር ማስ ከምዚ ኣላ። ኣይኖ ግን ገለገለ ፌሚኒስትስ ቆለጭ ከተብለለን ምዃና። ኣነ ግን ነዚኣ ጋዜጠኛታት እየን መስለኒ ኩለን፣ ናይ ብሓቂ ተሓጒሰ በቲ ናታ ርእይቶ። ዝያዳ ዘሐጎሰኒ እንታይ ፈሊጥኩም ኣሎ? ኣብ ኤርትራ ዘላ ምዃና፣ ኣብ ኤርትራ ድማ ኣብ ሚድያ ዘላ ሰብ ምዃና። ቢግ ኮምፕሊመንት። ኣምላኽ ንጓል ኣንስተይቲ ክፈጥር ከሎን ንወዲ ተባዕታይ ክፈጥር ከሎን ተጋጊዩ ኣይኮነን ፈጢርዎ። ኤቭሪዋን ሃዝ ነናቱ ቦታ ኣለዎ። ክልቲኦም ድማ ተመላሊኦም እዮም ዝነብሩ። እወ ክትተሓጋገዝ ክትክእል ኣለካ፣ ክትደጋገፍ ክትክእል ኣለካ። ግን እቲ ትራዲሽናል ላይፍ ስታይል ክጠፍእ የብሉን። እቲ ናይ ባህሊ ኣነባብራ ኣነ ከምዚኣ ክብለኩም ከለኹ እዛ እሳ ትብላ ዘላ በዓልቲ ቤተይ ከማ ስለ ዝኾነት ኣይ ሃቭ ኖ ፕሮብለም ማለት ነቶም ካልኦት ከም ድሌትኩም። ሰብ ኣብ ኣነ እንታይ ዝብል ምርጫ ውሳነ ዘለኒ ወይ ከዓ ኣተሓሳስባይ ዘለኒ፣ ሰብኣይን ሰበይትን ሲ ኣብ ገዝኦም ብዝመስሎም ክነብሩ ኣለዎም በሃላይ እያ። They don't need a guidance. ናቹራሊ ባዕሎም መንገዶም ክፈጥሩ ክእሉ እዮም። ካልኦት ጋይዳንስ ገለ ክገብሩ ምስ መፁ እዩ ሽግር ዝመፅእ። ተረዲኹም ኣለኹም? ሰብኣይን ሰበይትን ዘዋፅኦም መንገዲ ይፈልጡ እዮም። ሰብ ሓዳር ድሕሪ ኮይኖም ዘዋፅኦም መንገዲ ይፈልጡ እዮም። ሕጂ ማዕርነት ማለት ንሕና ስለ ከምዚኣ ንገብር እስኹም ከዓ ክትገብሩ ኣለኩም፣ ኣወዳት ከዓ ከምኡ ክገብሩ ኣለዎም ማለት ኣይኮነን። እቲ ማዕርነት እዚ ኣይኮነን ማዕርነት። ማዕርነት ልክዕ እዩ፣ ተማላሊእና ተሓጋጊዝና፣ እቲ እሶም ዘይገብርዎ ንሕና ክንገብሮ፣ እቲ እሶም ኣብ ምምልላእ፣ ከምቲ ዛህራ ሓፍተይ ኣቐዲማ ዝበለቶ፣ ኣብ ምምልላእ እዩ ፅባቐ ዘሎ። ሕብርታት ብሓንሳእ ከምዚ ጌርና ንሕዳ ገጭብና፣ ኣብ ሓደ ሳርፌስ ገጭብናዮም እዮም ተሓዋዊሶም እዮም ሓደ መልክዕ ዝህቡ። Thank you, thank you, ma'am. ከማኸ ዝበለ ኣተሓሳስባ ኣብ ኤርትራ እዚኣተን እየን ጸለውቲ ክኾና ዝግባኣ። I really hope ናይዘን ጽልዋ ኣብተን መንእሰያት ክሰግር። ስለምንታይ ኤርትራ ኣመጻጽኣ ኣለዋ፣ ኣካይዳ ድማ ኣለዋ። ኣብዚ ምዕራባዊ ዓለም እቲ ዝተማህረ ዝተባህለ ኣካል ናይቲ ሕብረተሰብ ኩሉ ግዜ ኮንስትራክቲቭ ዘይኮነ፣ ነቲ ሕብረተሰብ ከም ዝቕጽል ዘይገብሮ፣ ብፍላይ እዚ ኣብዚ ምዕራባዊ እቲ ኤክስትሪም ፌሚኒዝም ንሪኦ ዘለና፣ ነቲ ኣብ ሓዳራ ዘሎ ዳይናሚክስ ዓቢ ሽግር እዩ ኮይንዎ ዘሎ። ስለዚ እዚኣ ልዑል ጥንቃቐ ዘድልያ ኮይኑ ይስምዓኒ። ከምዚ ዓይነት ዘረባ ካብ ውሽጢ ዓዲ ክመጽእ ከሎ ድማ፣ ናይ ሎሚ ለባማት ለባማት እየ ኣኪበልኩም ዘለኹ። ደረጃታት ሲ ሒዝና ኣለና ንሕና እቶም ኤርትራውያን ንበሃል ማለት እዩ። ኣብ ናይ ገድሊ ዝነበሩ ግዜ ናቶም ጥዑም ነገር የዕልሉኻ እዮም፣ ናቶም ጽቡቕ ነገር የዕልሉኻ እዮም፣ ዛንታታት ማለት እዩ። ከድና ከድና ከዓኒ ኣብ ናይ ኣገልግሎት ንብሎ ከዓ ግዜ ኣሎ ምሽ? ናይ ኣገልግሎት ግዜ ከዓኒ ቀዳማይ ዙርያ ካልኣይ ዙርያ ክሳብቲ ዘሎ ማለት እዩ። ማራ ጥዑም እዮም ዘዕልሉኻ፣ ከምዚ ሕሊፍና ከምዚ ኮይና ገለ ማራ ትስምዓኒ። ግን ኣብ ናትና ከ እንታይ ኢና ክነዕልል? ኣብ ናትና እዚ ናትና ዘሎ ወለዶስ ኣብ ስደት ነርና፣ ዋ ንክስቶ ፀሪፍዋ፣ ንክስቶ እኮ ከምዚ ገይርዋ፣ ንክስቶ እኮ ሲ ቀቲልዋ ኢና ክንዛረብ ሓሲብኪ ኣለኺ? ምስ ግዜስ ንሕናስ ናይ ወለድና ዝነበረ ዛንታ ነዕልሎ ዘለና ጥዑም እዩ። እንዳሰማዕናያ ስለ ዝዓበና ማለት እዩ። ኣብ ናትና ግንስ ቆልዑት ከነምፅእ ኢና ምሻሎ፣ ወለዶናስ ክቕፅል እዩ እቲ ናትና ዘርኢ ማለት እዩ። እንታይ ኢና ከነትርፈሎም? ኣብ ቲክቶክ ኣነ እኮ ቲክቶክ እየ ዝጥቀም ነይረ፣ ኣብ ቲክቶክ እኮ ከምዚ ኢለ እየ ዝፀርፍ ነይረ፣ ኣነ እኮ ዩቲዩብ ከምዚ፣ ክስቶ እኮ ብሰንካ እዩ ሞይቱ፣ ክስቶ ንክስቶ ክትቀትሎ ትዝክር ዶ? ከምኡ ዓይነት ዛንታ ኢና ከነሕልፍ ማለት እዩ። ስለዚ እዚኣ ስዊ እንድዒ በቃ። ታሪክ። ኖ ኖ ኖ ማም፣ ኣብ ቲክቶክ ዘለዉ ዝቑጸሩ ሰባት እዮም። መንእሰይ ናይ ኤርትራ ኣብ ስራሕ፣ ኣብ ትምህርቲ፣ ኣብ ምዕባለ፣ ኣብ ግስጋሰ እዩ ዘሎ። ኣናደር እዚ ኣብ ቲክቶክ ዝረአ ካልቸር ኩሉ መንእሰይ ናይ ኤርትራ ከምኡ ኮይኑ ዝስምዖ እዩ፣ ከምኡ ዝስምዖ ብዙሕ እዩ። ኖ ኖ ኖ፣ ዝበዝሐ መንእሰይ ኣብ ቁም ነገር እዩ ዘሎ። ተረዲኹም ኣለኹም? ዴቨሎፕ ገብር ኣሎ ዛንታ ናቱ። ኣነ ምስ ሓንቲ ክዳን ምስ ሓንቲ ጃኬት ናብዚ መፅየ፣ ተማሂረ ኣብዚ በፂሐ፣ ብስራሕ ኣብዚ ማዕቢለ ከምኡ እናበልካ ትነግር። ብዙሕ ሰብ ይመሃር ኣሎ፣ ይስልጥን ኣሎ። ስለዚ ንደቁ ታሪክ ክነግረሉ ዝኽእል ኣሎ። ኦፍኮርስ ኣብ ቲክቶክ ዝውዕል እሳ ትብሎ ዘላ ጌጋ ኣይኮነን። ኣገይን ንህዝብና ብንእሽተይ ስእሊ ወሲድና ዲሞራላይዝ ዝገብር ኣተሓሳስባ ኩሉ ግዜ ኣነ ቻለንጅ ክገብሮ እየ ዝደሊ። ናይ መወዳእታ ለበዋን ክትከውን ትኽእል ካዚያ ስምዑ። እዚ ጋይስ ነቒፌት ኣለኒ ነዚኦም ኤርትራውያን ሬስቶራንት ዘለኩም ማለት እዩ። እንታይ ኢኹም ሰብ ክመጻኩም ከሎ፣ ጽቡቕ ታይም ከሕልፍ፣ ጽቡቕ መግቢ ክበልዕ ኢሉ ክመጻኩም ከሎ ስኒ ስለምንታይ ኢኹም ብናጻ ትብልዕዎ ዘለኹም ትመስሉ? ብናጻ ብልዑና ዝበለኩም ትመስሉ፣ ተፋዲድኩም ትጥምትዎ። እንደን እቲ ናትኩም ኣቀራርባ ካስተመር ሰርቪስ ከዓኒ ብጣዕሚ ሕማቕ። And then ዝቐነየ መግቢ ከዓ ትህቡና። ጸዓዱ ክመጽእ ከለዉ ኸ፣ oh my God፣ ርኢኻዮ ዶ ይትፈልጥ ናትኩም ሳይድ በቃ። ኣይ፣ ኣይ፣ ደን ገለመለ። And then ፍረሽ ገለ ዓይነት መግቢ ከዓ ትስርሕሎም። Like, why? Are we not the same? In fact ከማንሲ ንስኻትኩም ሲ ሰብኩም ደይኸበርኩም ሲ ከመይ ጌርኩም ካልኦት ሰባት ክተኽብሩ ትኽእሉ? ቀዳምነት ንሰብካ ንናት Very good point. Very good point. ሰብካ ዘየኽበርካ ንኻልእ ከተኸብር ኣይግባእን። ቀዳማይ ስታም ኩንደ ይብልዎ። ቀንዲ ናይ ሓበሻ ሬስቶራንት፣ ናይ ኤርትራ ሬስቶራንት ከፊትካ ተለኻ ኤርትራውያን እዮም ቀዳሞት ካስተመርስ ናትካ። ስለዚ ንኤርትራውያን ኢኻ ቀዳማይ ከተኸብር ዘለካ፣ ንኻልኦት እውን ጽቡቕ። ግን of course እቲ ናታ ፊድባክ ፕሊዝ ሰሚዕኩም ኣተግብሩ። ህዝብኹም ተኽቢርኩም እዩ ካልእ ከኽብረኩም ዝኽእል። እዚኣ ንስራሕ እውን ኣገዳሲት ሓሳብ እያ። በቲ ኮይኑ በቲ ነዚኣ ከይሃብኩኹም ክሓልፍ ኣይደልን እየ። ሰላም ንዓድኹም የእቲኹም፣ ኣብ ርሑቕ ለለኹም፣ ኣሜን። ኣብ ስደት ለለኹም፣ ኣሜን። እንጀራ ይሃብኩም፣ ዕድመ ይሃብኩም፣ ኣሜን። ዕድመ ንንእሽቲ፣ ቀድመ ንዓበይቲ ይኽለአና። ኣሜን። ሰላም የኑርኩም፣ ሰላም ዓድኹም እተዉ፣ ሰላም ዓድኹም እተዉ። Thank you ማማ፣ የቐንየልና። ኣሜን ኣሜን። ካብዚ ዝጥዕም ምርቓ የለን። ብሰላም ዓድኹም እትኹም። እቲ ዝበለጸ ምርቓ እዩ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ርእይቶኹም ሃቡ። ኣብዚ ሓሳባት ካባይ ዝፍለ ክህልወኩም ይኽእል እዩ፣ ክህልወክን ይኽእል እዩ። ኣብ ፊድባክ ብሃናጺ መንገዲ ግደፍዎ። ሰባት ካብቲ ርእይቶኹም ክመሃሩ ይኽእሉ። ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ጸጽቡቑ ምስዚኣ ክገድፈኩም። ቅርጥው ኢላ ጉይ ዝበለት፣ መስመስ ዝብል ፍጹም ዘይተበከለት። መን እሞ ኣላ ከማኺ ዓይነት፣ ማዕረ ኣፋሉ ዝመልአት፣ ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ፣ ይጽረግ ኣሎ ሜዳኺ፣ ክንጎየሉ ኢና ደቅኺ፣ ክንቋደሶ ሽሻይኪ። ባንዴራይ ማሚተይ ጽብቕቲ፣ ፈናጢትክየን ብዓቕሊ፣ ኣለቅሕና ኢለናኺ፣ ክመሃራሉ ታሪኽኪ። ባንዴራይ ተጠምጠምኒ፣